ከመይ ቆልዓ ትምህሮ ገለ ገለ። ሰላም ሰላም፣ ኣብ ኩሉ ኩርናዓት ኮይንኩም መደብና መደብ ማህፀን ትከታተሉ ክቡራት ተዓዘብትና፣ ከመይ ኣለኹም? ከመይ ቀኒኹም? ጠፊናኩም ኢና ቀኒና። ናይ ሳመር ናይ ሓጋይ ዕረፍቲ ስለ ዝነበረ፣ ቤተሰብ ኣብ ቆልዑቶም ምስ ደቆም ዘሕልፍሉ ግዜ ስለ ዝነበረ ብጣዕሚ ኢና ናፊቕናኩም። ናይ መጀመርያ መደብና ወርሒ 1 ወርሒ 9 መስከረም ነቕርበልኩም ኣለና። ብዛዕባ ደቅና፣ ብፍላይ ከዓ ታራን ፅልዋን ኣብ ሕብረተሰብና ኣብ ምክንኻን ምዕባይን ቆልዑት ብዝብል ኣርእስቲ ኢና ምስ ሓፍትና በለስ ብቦ ቅድሚ ሕጂ እውን ሒዛትና መፅያ ነይራ መደብ ብዛዕባ ኣገዳስነት ቋንቋ ኣብ ኣደ ዝብል። ከም ኩላህና ንፈልጦ ቅሳነት ሓፍትና ኣብ ዩጋንዳ እትነብር ኮይና ንደቅና ብፍላይ ከዓ ንቆልዑት ኣብ ስደት ንዘለዉ ቋንቋኦም፣ ባህሎምን ሃገሮምን ንክፈልጡ እትፅዕር ዘላ ሓፍትና፣ ከምኡውን ብፍልይ ዝበለ መደብ ኣብ ዝሓለፈ ፌስቲቫል ናይ ህፃናት ኤርትራውያን ዝብል ኣብ ካምፓላ ደስ ዝብል መደብ ጌራ ነይራ እሞ እዚ ዘምፃቶ ራእን ዕላማን ከዓ ኣብ ዩጋንዳ ጥራይ ተሓፂሩ ንኸይተርፍ ኣብ መላእ ዓለም ዘለና ሕብረተሰብ ከዓ በብቲ ዘለናዮ ንደቅና ብዝብል ባህሎም ልዕሊ ኩሉ ከዓ እቲ ናቶም መንነት ፈሊጦም ኣብ ትምህርቶም ኣብቲ ዝሰርሕሉ መፃኢ ህይወቶም እውን ብኩርዓትን ብፍናንን ሃገሮምን ባህሎምን እንትኸላልያ እያ እሞ ትፅዕር ዘላ። እዚ መደብና ከዓ ሎም ምሸት ብዛዕባኡ ኢና እሂን ምሂን ክንብል እሞ ቅሳነት ሓፍተይ፣ እትገብርዮ ዘለኺ ራእይ መቸም ምስተን ኩለን ኣሕዋትኪ ኮይንኪ እትሰርሕኦ ዘለኽን ዓቢ ዕላማን ራእይን እሞ የቐንየልና። ኣደ ስለ ዝኾንኩ ውላደይ ካባኽን ብዙሕ ስለ ዝመሃር ዘሎ ከምኡ እውን ካልኦት ናይ ካልኦት ውላድ እሞ የቐንየልና እየ ክብል። ኣማን ሓወይ ናባኻ እየ ክገድፎ። ቅሳነተይ ከዓ እስከ ቁሩብ ብዛዕባኺ ምልስ ኢልኪ ከምኡ እውን ነተን ኣሕዋትና ዓዲምክየን ዘለኺ በብወገነን ከዓ ነቲ ሕብረት ተዓዘብትና ሽመንን ዝሰርሕኦ ዘለዋ ስራሕን የላልያና። የቐንየለይ። Thank you, thank you ሰላምዬ። ኣነ ቅሳነት ቴድሮስ እበሃል። ቅድሚ ሕጂ ብዙሕ ተላሊና ኢና። ናይ በለስ ቡቡ መደብ ካብ ዩጋንዳ ካብ ካምፓላ ኢና ንሰርሕ። እዚኣ ኣብ ጥቃይ ዘላ ኢትሳም ኣብዱኬር፣ ኣብኡ ኣላ ከዓ ኤዱ ኤደን ኢሳያስ፣ ክልቲአን ከዓ ምሳይ ኣብ በለስ ቡቡ ብሓንሳብ ኮይና ንሰርሕ ኢና። ኣለውና ሎማዓንቲ ናይ ኣንስቲ ኢና ጌርናያ፣ ንዚአን ጥራይ ኣምፂና እምበር ኣወዳትን ኣዋልድን ተኣኪብና ኢና ንሰርሕ። እሱ እዩ። Thank you። ሰላም በሊ። ሰላም፣ ኣነ ኢብትሳም ኣቡልኸይር እበሃል፣ ኣብ በለስ ቡቡ ይሰርሕ። ሰላም፣ ኣነ ኤደን ኢሳያስ ይበሃል፣ ኣብ በለስ ቡቡ ይሰርሕ። ኤዲተር ኮይነ ይሰርሕ ማለት እዩ። ኦኬ፣ ምናልባት ከም ዝርእየክን ዘለኹ ቁሩብ ስክፍ ኢልክን ኢኽን፣ ኣነ ግን ኣይገድፈክን እየ። ኩላ ከውፅኣ እየ ኦኬ፣ ቅሳነት፣ ምናልባት እስኺ ዝያዳ ካብአን ንላዕሊ ስለ ንተላሊና ስለ ዝበልና፣ ከምኡ እውን እስኺ ክትገልፅለይ ብኣኺ ክጅምር እየ። ነዚ ፌስቲቫል ህፃናት ንምድላው ብኸመይ ሓሳባት መፂኡ? ብሓሳብ ዲኹም ወይስ መን የቕሪቦ? ብኸመይ ተፈፂሙ ማለት እዩ? እዚ ፌስቲቫል ክንሓስቦ ከለና መጀመርያ ክንድዚ ዓብዪ ኣይሓሰብናይ። መጀመርያ ክጅመር ከሎ ነዚኦም ቆልዑት ከምዚ ጌርና መፃወቲ ጌርና ኣብዚ ስራሕና ክንጅምሮ እሞ ገለ ዳሕራይ ሓደ ኣፊቱ ዓብዪ ዓብዪ ዶ ይከውን ኣምፂና ፋሽን ሾው ዲዛይነር ኢቱ ኢቱ ፋሽን ዝበሃል ኣለና ኣብዚ ንፉዕ ወዲ፣ ንዕኡ ምስ ፀዋዕናዮ ምስ መፀ ከምዚስ ሓሲብና ኣለና መደብ እሞ እንታይ ሽሙ ክንገብር፣ ከመይ ክንገብር፣ ትመፅእ ዲኻ ምሳና ትሳተፍ ደሊና ከለና፣ እዋ ፅቡቕ እምበር ገለ ካብ ሓደ ሽኡ ምስ ሰማዕካ እዋ ብዙሕ ሰብ ኣእቲና ንኩሉ ሰብ ዝሓወሰስ ዓቢ ክንገብሮ ንክእል ኢና ተባሂሉ። ኣምላኽ ይመስገን ከዓ ክንዲ ምንታይ ሰብ እዩ ኣትይዎ፣ ክንዲ ምንታይ ሰብ እዩ ተሳቲፎ። ብጣዕሚ ፅቡቕ መዓልቲ ኢና ውዒልና። ግን እታ ሓሳብ በቃ ከምዚ ብንእሽተ ክንጅምራ ኢልና፣ ዳሕራይ ግን ዳርጋ ኣብ ካምፓላ ዘሎ ኩሉ ሰብ ዘሳተፈት ፕሮግራም እያ ኮይና ወፅያ። ምናልባት ኤደን ገለ ክትብል ትኽእሊ ኢኺ ኣብዚ ትብሎ ዘላ ወይ ሓቂ ኬቲ ቅሳነ መጀመርታ ከምዚ ዝበለቶ በቃ ከምዚ ገፊሕ ኣይነበረን እቲ መደብ ንክምደብ ከሎ ህፃናት ኣብቲ ደገ ጌርና መፃወቲ መደባት ቀሪብና ንሕና ከዓ ኮፍ ኢልና ንእሽተይ እነላልየሉ ነዛ ትካልና እነላልየሉ ገለ ኢልና ብጣዕሚ ገፊሕ ኣይነበረን እቲ ሓሳብ። ደሓር ግን ምስ ኣዕለልካ ሓሳብካ ምስ ገለፅካ ኩሉ ይወፅእ። ዝዓበየ ጉዳይ ከዓ ኮይኑ ዓቢ ዓቢ ናይ ካምፓላ ዓቢ ፌስቲቫል ከዓ ኮይኑ መጀመርታ ከም ዕላል ክዕለል ከሎ ሽዑ ከምዚ ክኸውን ኣለዎ፣ ከምዚ ክመፅእ ኣለዎ፣ ከምዚ ክመፅእ ኣለዎ። መጀመርታ ጽሕፍ እየ ነይረ ሽዑ ቅሳነት ምስ ኢቱ እንዳተዘራረቡ ከለዉ ምስ ኢቱ ኢቱ ፋሽን ኣነ ጽሒፈ ነይረ ኣብ ወረቐት። ዘዝበልዎ ይጽሕፎ፣ ዘዝበልዎ ይጽሕፎ። ክንገብሮ ዲና እዚ ኩሉ? ጠ ድብል ነይረ፣ ኣይምልስን እየ ነይረ ሽዑ። ደሓር ግን ክኸውን ኤደን ሓፍተይ ክቆረፀኪ ፀኒሑ ድምፅኺ፣ ምናልባት ገለ ድምፂ ክቆረፅ ኣለዎ። በቃ ካብ ዝገርመካ፣ እዋ፣ ሰምዓካ ኣለኹ። ሰምዕኒ ኣለኹም ሕጂ? ፅቡቅ ሰምዓካ። በቃ እቲ ሽዑ ክበሃል ከሎ እቲ መጀመርታ ከምዚ ዕላል ኮይኑ እዩ ዝስምዐኒ ነይሩ ብሕልፊ ንዓይ። እቲ ዝሓሰብናዮ መደብ ምስቲ ዝበሃል ዝነበረ ዓቢ ዓቢ ጉዳያት ዓበይቲ ትካላት ክፅውዓ ምጀመራ፣ ናብ ከምዚ ዓይነት ትካላት ኢንፎርም ክንገብር ኣለና፣ ስፖንሰር ክንሓትት ኣለና ገለ ምስ ተባሃለ እዋ እታ ዝተሓሰበት መደብን እታ ትኸውን ኣብ ባይታ ዝተጀመረትን እንዳገፍሐት ምስ ኮነት ክትከውን ድያ ዝብል ሓሳብ መፀኒ ነይሩ ርእሰይ። ደሓር ግን ዘይከውን ነገር የለን መቸም ብብዙሕ ምትሕብባር ዓባይ ብጣዕሚ ዝበለፀት ፌስቲቫል ኮይና። ወላ ንሕና እውን ክሳብታ ድሮ ነቲ ተሸላሊሙ ንሪኦስ በቃ እታ ምሸት መጀመርታ ኣይተረደአና፣ ደሓር ግን ምስ ተቐየረ እምበር ዶ ብኣና እዩ ተዳልዩ እዚ ፌስቲቫል ከምዚ ኣጋይሽ ኮይኑ ተሰሚዑና። ብጣዕሚ ደስ ዝብል። ኣነ ንባዕለይ ስለ ዘይረኣኽዎ ምናልባት እቶም ካልኦትን ነዚ ዕድል ዘይረኸቡ ንኽርእይዎ ኣብ ምንታይ ክንረኽቦ ንኽእል? እንድሕር ኣሎ ኮይኑ ተቐዲሑ እዩ ገለ ኣይተቐድሐን ምናልባት ኣብ ዩቱብ ገለ ክረኽቦ ክእሉ እዮም። ድምፅኺ ቆረፀ ክል ኤደን ሓፍተይ ምናልባት ክላ ኣብ ዩቱብ ብላይፍ እኮ ሓሊፉ እንዲ ሽዑ ብላይፍ ይረአ ነይሩ እቲ ሰዓት እቲ። ሕጂ እውን ብሓፈሻ ፖስት ክንገብሮ ኢና፣ ኤዲት ኮይኑ እዩ ተወዲኡ እዩ ተዳልዩ ብዝበለፀ እቲ ኣገዳሲ ኣገዳሲ ክሓልፍ ዝግብኦ ተባሂሉ ኤዲት ኮይኑ ሕጂ ክንዝርግሖ ኢና ኣብ ቀረባ እዋን። ኦኬ፣ ምናልባት ክቡራት ተዓዘብቲ በዚ ኣጋጣሚ ሰሚዕኹመን ኣለኹም። ንዕኦም ጥራይ ኣይገበሩን ኣብ ኡጋንዳ ኣይበቐቑናን ኣለዉ። ካብ ኩሉ ዓለም ክትከታተልዎ ትኽእሉ ኢኹም ነዚ ፅቡቕ መደብ። ብፍላይ ከዓ ንዓና ምናልባት ኣብ ኤውሮፓ ዘለና ክኸውን ዋላ ካልኦት ካብዚ ገለስ ክንመሃር ንኽእል ኢና። ተገዲስኩም ንኽትሰምዕዎ ከተተባብዕዎን ብዝኾነ ብሞራል ብኻልእ እንድሕር ኣሎ ኮይኑ ከዓ በዚ ኣጋጣሚ ክዕድመኩም ደስ ይብለኒ ማለት እዩ። ምናልባት ትብሎ ነገር ኣለክን ኣብዛ ሕቶ ናብ ካልእ ሕቶ ከይሰገርና ከለና ኣሕዋት? ኢቱ ላ ክትብሎ ትደሊ ነገር ኣለዋ ኢቱ። ኢቱ። ክልተ ሓደ እንትርኢ ኣለኻ ከምዚኣ እንዳሰሓቃ እየን ክሰርሓ ዝኽእላ እሞ ንመዓልቲ ክሃቡሳ ከመኣት እየን። ሕጂ ክንሪኤና ከም ንሪኤክን ዘለና ሓፋራት ኢኸን ትመስላ እንድዒ ሓፋር ሰብ እንታይ ይሰርሕ ንሪኤና ማለት። ኦኬ፣ ናብቲ ሓንቲ ሕቶ ክንሓት ኢና። እንታይ እዩ ነዚ ፌስቲቫል ከተዳሉ ቀሊል ነገር ኣይኮነን። ምክንያቱ ብፍላይ ካብ ሰዓት እዚ እቲ ሰብ ዘይቃረብ ብምዃኑ ናይ ቆልዑት ከዓ ኣገዳሲ እዩ። ምክንያቱ ቆልዓ እንድሕር ዓብዩ ቆልዓ ንክተዕብሲ ኣሸንኳይ ሓንቲ ስድራስ ሓደ ዓዲ እዩ ዘድልየካ። ሕጂ ብዙሓት ቆልዑት ከዓ ፌስቲቫል ገይሮም ከተዳሉ ናይ ግድን ብድሆታት ኣለዎ። ብገለ ነገር ሓሊፍኩም ክትኮኑ ትኽእሉ ኢኹም። እንታይ ዓይነት ብድሆታት ኣጋጢመኩም ነዚ ክትገብሩ? ኣብዚ ከም ብድሆታት በቃ እንታይ እሞ ካብቲ ጅመር ካብቲ መጀመርያ መዓልቲ ጀሚሩ እቲ ኩሉ ከጋጥም ዝኽእል ፀገም ኣብዚኣ ፌስቲቫል ኩሉ ዓይነት ኣጋጢሙ። ገለስ ከብልና ብጃኸ ቁርብ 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 ንሕና ካባኹም ክንመሃር ገለ ቁርብ። እወ፣ እወ። ቀዳማይ እቲ ከባድ ዝነበረ እቲ ሰብ ከምዚኣ እዚኣ ኤደን ትብለካ ምሳና እንዳሰራሕና ከማን እቲ ሰብ እቲ ፒክቸር ኣይመፀሉን ነይሩ። እቲ ንሕና ንሓስቦ፣ እቲ ንሕና ንምድቦ፣ ከምዚ ንሓስብ ኣለና ፌስቲቫል በለስ ቡቡ ገለ ክንብሎ ከለና ብዙሕ ሰብ በቃ ኣይተቀበሎን። ቀዳማይ ተገይሩ ስለ ዘይፈልጥ እዩ። ካልኣይ ከዓ በቃ ንሕና ጀመርቲ እሰን ክልቲአን የላምዳ ቆልኡት ጀሚሩ ስጋዕ ድውድእ ንቆልኡት ዘላመዳ እቲ ሳዕስዒት፣ እቲ ፕሮግራም፣ እቲ ኣብ ውሽጢ ዝግበር ብውሽጢ ዝገብርኦ ዝነበራ ኤደንን ኢቱን ማለት እዩ። ንሕና ንሓትት ንበዓል ሳምሪ ከዳ፣ ሳምሪ ምሳና ኣላ ሎማዓንቲ፣ ሰብ ንከይድ ንክስቶ ንረክብ። እንታይ ማለት እዩ ፌስቲቫል? እንታይ ኣለዎ ማለት? ገለ ክንደይ ሕቶ እዩ ድመፀና ነይሩ። ዳሕራይ ግን ኣበለ እንታይ ሽሙ I don't know። ከም መጀመርያ I think እታ ድከበደት ዘጋጠመትና እቲ ሰብ እቲ ስእሊ ንሕና ድሓሰብናዮ እቲ መደብ ኣይተራእዮን ነይሩ። እታ ሓንቲ ዓባይ ዝብላ ማለት። ካልኣይ ከምቲ ድላይና ሓገዝ ክንረክብ ስለ ደይከኣልና እቲ ክንገብሮ ካብቲ ክንገብሮ ሓሲብና ዝነበርና ዝጎደለና ነገራት ነይሩ። ቢኮዝ ስለ ሓገዝ ብሂዱና ስለ ዝነበረ። ካልእ እንታይ ኣሎ? ኤዱ ኢቱ እናሃለዋ እዚአን ከዓ ኣብዚኣ ክምልአልከ፣ ኣብዚኣ ክምልአልከ ኣማን ሓወይ ክትሓልፍ ዘይግባእ ክተስሕቐና። ንሕና እኮ ዝበዝሕ ኣብቲ ናይ ውሽጢ ውሽጢ ኢና ንሰርሕ ነርና። ኣብቲ ክዳሎ ዝግበር መደብ፣ እቲ ኣብ ህዝቢ ዝቐርብ ኢና ዝያዳ ኣነን ኢቱን ካልኦትን ንሰርሕ ነርና። እቲ ብደገ ደገ ናይ ብዛዕባ ስፖንሰር፣ ብዛዕባ ኬትካ ንመን ትሕብር፣ በዓል መን ትካላት እዮም ክፈልጡ ዘለዎም፣ እዚ ኩሉ ሓላፍነት ሳኬት እዩ ነይሩ። ሕጂ ሓደ መዓልቲ ካብ ንግሆ ክሳብ ምሸት ክድውል ውዒላ። ትድውል ቅድም ሕጂ ክትጅምር ከለኻ ዋ ንፉዓት ከምዚ ተጀሚርክን ኣጆኽን ክንሕግዘክን ኢና እንዳበሉ ብዙሕ ተስፋ ዝህቡ ሰባት ነይሮም ኣብ ክብገስ ከሎ። ድሓር በቃ ኣብ ሰዓቱ ኣኺሉ ኣብ ምሕጋዝ ግዜ በፂሑ ቴሌፎን ንደውል ተባሂሉ ትጅምር ሓደ ዕፅው፣ ካልኣይ ትድግም ዕፅው። በቃ እዛ ዝደወለተን ወላ ሓደ ሰብ ኣየልዓለን። በቃ ሓንቲ ሓምሊ መሲላ፣ ልክዕ ሓምሊ ሓምሊ መሲላ። እንተኾንኪ ወላ ሓደ ሰብ ክቅበለኒ ኣይከኣለን ኢላትና በቲ ፀያፍ ዘረባኣ ገይራ። ነዚ ዝብለኪ እዛ ፌስቲቫል ብድኾነ ክትሓልፍ ኣለዋ። ንፅባሒት ሽዑ ሓደ ተስፋ ገይሩ ድውል ምስ ኣበልካ ተስፋ ዎ ከም ብሓድሽ ሰብ ከዓ ሽዑ ተበራቢራ። ቀሊል ኣይኮነን። ኣብቲ ሰዓት ክትሪኦ ከለኻ ከምዚ ኢልካ ክትዕለሎ ከለኻ ብጣዕሚ እዩ ጥዑም። ኢቱ እንታይ ነይሩ? ሽዑ ተስፋ ዋላ ኣነስ ተስፋ እየ ቆሪፀ። በቃ ንግደፎ ንኤደንስ፣ በቃ እዚ ንሰርሖ ዘለናስ ንግደፎ ኢላስ በቃ ኮፍ ኢልና ንፅባሒተና ሽዑ ተበራቢርና ከም ብሓድሽ ክንሰርሕ ጀሚርና። ክንደይ ግዜ ድዩ ወሲድልኩም? ማለት ክልተ ሰለስተ ኣርባዕተ መዓልቲ ገለ ንክትዳለዉ ክንደይ ግዜ ወሲድኩም? 3 ወርሒ። 3 ወርሒ። 3 ወርሒ። 3 ወርሒ ሙሉእ? ያ፣ 3 ወርሒ ቆልዑት ብዘይ ምድካም ኣላሚደን። ብሕልፊ እታ ናይ መወዳእታ ወርሒ መዓልታዊ እየን ድገብራ ነይረን። እዚ ናይ እንታይ ሽሙ ድገብራ ነይረን። በቃ መደብሲ በቃ ብሓፂሩስ ካብቲ ጅማር ስጋዕ 3 ወርሕን ገለን ማለት ኢና ኣቢልና። ኣብቲ ናይ ደርፊ ምስ ወፀ፣ ደርፊ ኩለን ተን ዜማታት ግጥምታት ብምሉአን ቢንያም ሓወይ ቢንያም ቴድሮስ እዩ ኣውፂእወን፣ ንሱ ሰሪሕወን። እሱ ምስ ሰርሐን ንሰን ተቀቢለን ነቶም ቆልኡት ከላምዳ ዳንስ ሙቭ ከምፃ ገለ። ንሕና ከዓ ከምዚ ድበላካ በቃ we have to ነቲ ሰብ ንድህግዘና ጥራይ ደይኮነ ምሳና ንክውዕል ዳርጋ ገዛ ገዛ እንዳከድና እዚ እንታይ ሽሙ ስቲከር ድጥቃቅ ውሽጢ ገዛውቲ ናይ ካምፓላ ዘይኣተናዮ የለን። ቴድሮስ ዝበሃል ኣሎ ሕጂ ምሳና የለን። ኣብዚኣ ምስኡ ዋላ ለይቲ ማይ እንዳሃረመና ንከይድ ንጥቅዕ፣ ኣብ ገዛውቲ ውሽጢ ኣቲና ንጥቅዕ፣ ኣብ ገለ ኬድና ንጥቅዕ ብዘይ ዕረፍቲ። ብሕልፊ እታ ናይ መወዳእታ ወርሒ ወርሒ ፈረቃን ትከውን ምሽ ዕረፍቲ ደይብሉ ኢና እንታይ ሽሙ ጌርና፣ ዕረፍቲ ደይብሉ ኢና ሰሪሕና፣ በቃ ትንፋስ ደይብሉ። But it's paid off. ሳምሪ ከኣ ኣላ ኣብዚ ኩሉ ሳምሪ ሓደ ከኣ ኣላ። ኣብቲ ማለት መጀመርታ ከመስግነን ቅሳነት ከም ሊደር ናይቲ ስራሕ ማለት እዩ። ቅሳነት ነቲ ስራሕ ሊድ ገይራቶ ከም ፋውንደር፣ በቃ እቲ ናታ ናይ ስራሕ ቆራፅነት ነቲ ቲም ብሓቂ ከም ዝሰርሕ ገይርዎ። በዚ ከዓ ዕውት ኮይኑ ወፂ ማለት እዩ። So ቅሳነት ናይ ብሓቂ we are proud of you. And ካልእ ከዓ ኤዱን ኢቱን ከዓ ከም መምሃራን ከም ኣለይቲ ዋ እንድዒ ናተን ተራ ክገልፆ ይክእልን ኣነ። ናይ ብሓቂ እቲ ዝነበረን ክሳይ ይሪኦ ነይረ። በቃ እቲ ናተን ድሌት፣ እቲ ኩሉ ክሪኤቲቪቲ፣ እቲ ናተን ኩሉ እቲ ዝነበረን ኣስተዋፅኦ ሲ ከም መምሃራን ከም ኣለይቲ ኮይነን ምስቶም ቆልዑት በቲ ናቶም ቋንቋ እንዳተዛረባ ክሳይ ክገብራ ምኽኣለን እዋ መግለፂ የብሉን። እቲ ዝነበረ ተበግሶአንን ተወፋይነተንን ነቶም ወለዲ የእሚንካ ቀሊል ኣይኮነን። ውላዱ መዓልታዊ ናብ ክስታይ ንክህበካ፣ ንክንለማመድ ንክህበካ ውላዱ ድሕሪ ትምህርቲ መፂኡ ደኺሙ እቲ ቆልዓ ድሓር መሊሱ ጣዕሞቱ በሊዑ ናብ ካልኣይ ተለማሚዱ ደኺሙ እቲ ወላዲ ንባዕሉ ንክኣምነካ እውን ቀሊል ኣይኮነን። ሕጂ ኣነ ብደገ ከምዚ ውፅእ ኢለ ስለ ተዓዛቢት ዝነበርኩ ይረኣየኒ ነይሩ እቲ ድኻመን፣ ክስታይ ይገብሮ ነይረ። ስለዚ ናይ ብሓቂ ዝተወሃሃድን ናይ ቲም ወርክ ስራሕ እየን ሰሪሐን፣ ተወፌነን ሰሪሐንኦ፣ ብልበነን ሰሪሐንኦ። That's why ከዓ ብከምኡ ስለ ዝኾነ ከዓ ዕውት ስራሕ ተሰሪሑ። መጀመርታ ቅሱን ክትሓተን ክትዕልለን ከላ፣ if you remember ኬቲ፣ እቲ ትዝክርዮ ተኾንኪ፣ እቲኣ መጀመርታ መዓልቲ ደዕለልና ኣላ ፌስቲቫል ድብል ነገር ምስ ነገረትኒ ሲ እንታይ እዩ ንክኣምኖ ንዓኣ ክድህላ ኣይደለኹን እዩ ከምዚ ያ እወ ከኣል እዩ በቃ ገለ ኢለት ኣዎንታዊ ዝኾነ ነገር ጥራይ እየ ክሳይ ገይረያ። በይነይ ምስ ኮንኩ ግን እንታይ ማለት እዩ ፌስቲቫል? ፌስቲቫል ሙሉእ ሲ ከመይ እያ እንታይ እያ ትሓስብ ደላ ገለ ኢለ በቃ ንበይነይ ግዜ ወሲደ ንክኣምን ንነብሰይ ፌስቲቫል ክግበር ምኳኑ ብዓቕሚ ናይ ቅሳነት ናይታ ቲም ናይ በለስ ቡቡ ማለት እዩ ግዜ ወሲድለይ ንክኣምን። ድሓር ግን በቃ እቲ ስለ ዝሪኦ ዝፈልጣ ስለ ዝኾንኩ ከዓ ቅሳነት ተበጊሳ እንታይ ዓይነት ሰብ ምኳና ስለ ዝፈልጣ ከዓ ክግበር ከም ድኽእል እቲ ድሓር እቲ ኣይድያ እቲ ሓሳብ እንዳተጠርነፈ እንዳተጠርነፈ መፅዩ። ኣብቲ መወዳእታ ቁሩብ ንእሽተይ ሓጊዘ እንዲ I don't know ናተን ክሳይ እዩ ግን ንእሽተይ ኮንትሪቢዩት ክገብር ንነብሰይ ማለት እዩ ምስ ነብሰይ ቃል ኣትየ ተጠርኒፉ ከዓ እቲ ስራሕ ከዓ ካብቲ ዝተፀበናዮ ንላዕሊ በቃ ካብቲ ተፀበናዮ ዶ እንዲ ኣነ ከምኡ ዓይነት መግለፂ ደለኒ ካብቲ ተፀበናዮ ንላዕሊ ኮይኑ እቲ ስራሕ ማለት እዩ። ልክዕ ኣስመራ ዘለና እቶም ቆልዑ ተኣኪቦም ኩሉ ሰብ ቢዚ ኮይኑ ክስሕቕ ኣብቲ ውሽጢ ኣዳራሽ ዝነበረ ሰብ ነቲ ዝነበረ ምድላዋት ኢንጆይ ክገብሮ እቲ ደገ ነበረ ምስቲ ዝነበረ ምድላዋት በቃ ክብል ምስ ረኣናዮ ምስ ረኣኽዎ ማለት እዩ። ኣብ መንጎ እቲ መደብ እንዳመራሕኩስ በቃ ከምዚ ናብ ኢሞሽናል ኮይነ ነይረ ሓንሳብ። So ናይ ብሓቂ ዓብይ ዝላ እዩ ሰብ ክገብሮ እንተ ክብገስ ተደልዩ ሲ እዚ እውን ክግበር ከም ድኽእል ዓቢ ትምህርቲ ምሂራትና ኣላ እሱን። Thank you በዚ ኣጋጣሚ ንኩላትክን ነተን መምሃራን ንቕሳነት ነቶም ወለዲ ነቶም ህፃናት ንባዕሉ ኣብኡ ዝተሳተፉ ብዓብኡ ከዓ እቲ ህዝቢ ክዘናጋዕ ኢሉ መፅዩ ኣሚኑ ነቲ ፌስቲቫል ከም ዘሎ ክዘናጋዕ ኢሉ ምምፅኡ ንባዕሉ እውን ዓብይ ኣኽብሮትን ምስጋናን ይግብኦ እዩ። ስለዚ እዚ ነይሩ ትዕዝብተይ ብሓፈሻ ማለት እዩ። ገና ኣይወዳእና እና ሳምራዊት ሓፍተይ ተንኪ ትብሊ ኣለኺ ደና ኣብ መወዳእታ ክንብሎም ኢና መጀመርታ ክንውስኖ ትብል ዘለኒ እሞ ተሓቢእና ዘለዋ። ተቀዳዲመ ናብ ምስጋና ኣትየ ሓቅኻ ኣለኻ ግን በቃ ገና ንጅምር ጥራይ ኢና ክብሎ ሓንቲ ሕቶ ጥራይ ገና ቀዳዝሙላ ኣቀሚጥለን ኣለኹ። ኣጋጣሚ ስለ ዝረኸብኩ ክጥቀመሉ ኢለ ከይሓልፈኒ። ደሓ ከቀደምካ ንቀድሞ እንዲ። ኦኬ፣ ቅሳነት ሓፍተይ ወላ ኤደን፣ ሳር እዚ ከምዚ ክትገልፆ ዝፀናሕክን ብዙሕ ብድሆታት ኣጋጢምክን፣ ከምቲ ዝፀናሕኪ ሰብ ቆፅረካ ሕራይ ይብለካ። መጀመርያ ክንገብር ቅድሚ ምግባርና ዋ እጆኻ ፀገም የለን ገለ ንብል ኢና። ሰባት ብፍላይ ካብ ሓበሻ ይረኣይ እዚ። ነዚ ጌርክን ተዓዊትክን፣ ነዚ ክትዕወታ ዝገበረክን እንታይ ዓይነት ኢኽን ሜላ ተጠቒምክን ማለት እዩ? ኣብዚ ቀንዲ ኣብዚኣ ዝሓገዘትና ብሕጂ ኣነ I think ኣብ ሂወተይ ክጥቀመላ ዝኮነ እንታይ ኩሉ ግዜ ነልዕላ ኢና ከማን ብድሕሪኡ ኣብዚኣ ዝሓገዘትና ንዓናታ ቀንዲ መደብ ኣውፂና ኢና። ሰብ ሰስሩ ፈሊጡ እዩ ነይሩ። ኣነ ኣብ ናይ በዓል ኤዱ ኣይኣቱን እየ ነይረ፣ በዓል ኤዱ ኣብ ናተይ ኣይኣትዋን እየን ነይረን። ንዓይ ትግበኣኒ ፍልጥቲ እያ፣ ንኤደን ትግበኣ ፍልጥቲ እያ፣ ንኢቱ ትግበኣ ንሳ ንድኮነ ኣብ ፌስቲቫል ዝኣቱ ዝነበረ መደብና ሲ ካብ መጀመርያ እንታይ ኢና ጌርና፣ ናይ ቅድሚ 2 ወርሒ 3 ወርሒ ድከውን ፅሒፍናዮ። እታ መዓልትስ ክትጅምር ከላ ስጋዕ ትውድእ እንታይ ክትከውን ኣለዋስ ፅሒፍናዮ። ከምቲ ኣብ ውሽጥናስ ቀሪፅናዮ። ሓንሳብ ከምኡ ምስ ገበርካዮ እንታይ በቃ ነቲ ነገር ምምላእ ምምላእ እዩ ዘድልየካ እምበር፣ እንዳ ቀለለ እዩ ድከይድ። እታ ንደልየን ዝነበርናስ ቅድሚ 2 ወርሒ፣ 2 ወርሕን ፈረቃን ናይ ፌስቲቫል እታ ፕሮግራም ከም ትከውን፣ ክትጅመር ብምንታይ ፕሮግራም፣ ክትውዳእ ብምንታይ ክትውዳእ እያ፣ በቃ ፈሊጥናዮ ነርና። ጥራይ ኣየናይ ቀድም ኣየናይ ነድህሮ እንዳተባሃልና ኢና ንዛረብ ነርና። ግን ንዓናስ ብጣዕሚ በቃ እሱ ሓጊዙና። እቲ መደብና ምህንፃፅና ካብ መጀመርያ ነቲ ነገራት ክንገብሮ ስቴፕ ባይ ስቴፕ፣ ስቴፕ ባይ ስቴፕ፣ ስቴፕ ባይ ስቴፕ ክንገብሮ ማራ እዩ ሓጊዙና። So ኣብታ መደብ ፌስቲቫል እታ ቀንዲ ቀዳመይቲ ዝነበረት እቲ ውዱእ መደብ ነይሩና። በቃ ቅሩፅ ስእልስ ነይሩና ኣብ ውሽጥና። ከመይ ጌርና ንፀብቆ፣ ከመይ ጌርና ነማዕብሎ ይበሃል። ኦኬ፣ ማለት ምናልባት ኤደን እስከ ገለ ትብሎ ነገር እንድሕር ኣለካ፣ ቅሳነት ትበቀልና ኣላ፣ ያው፣ ኣብዚ ካብዚ ዝፍታሽ። ኣይ፣ ኣይ። ኢላትያ ትድቅስ፣ ኬት ኢላትያ። ምክንያቱ ንሱ እዩ ኩሉ ግዜ ፕላኒንግ ዘይብሉ ስራሕ፣ መደብ ዘይብሉ ስራሕ ዕዉት ከም ዘይከውን ኩሉና ዘይንስሕቶ እዩ፣ ሓቂ እዩ። ክጅምር ከሎ ፌስቲቫል ምስ ተባህለት ብዝያዳ ከዓ ኣኼባ ጌርና ምስ እታ ጉዳይ ምስ ዓበየት ኩላ ሰብ እንታይ ፕሮግራም እንታይ ከም ትገብር፣ እንታይ እንታይ ክግበር ከም ዘለዎ፣ መዓስ ክመፅእ ከም ዘለዎ፣ ማስተር ፕላን ኣወፂዎ፣ ተዓዲሉ ኩሉ ሰብ ገግቡኡ ፈሊጡ ክንጅምር ከለና ከም ብጣዕሚ ጥዑም ከምዚ ኣይከበደናን። ከምዚ ኣኽቢድናስ ኣይረኣናዮን። ጥዑም እዩ ነይሩ። ከምዚ እንዳሰሓቕካ እንዳተፃወትካ ወላ እቲ ሕማቕ ግዜ ዝበልናዮ ነቲ ሕማቕ ግዜ ዝሓልፍ ዝነበረ ብዙሕ ንዘጋጥመካ ኣብቲ ውሽጢ ዋላ ንሱ እውን ኣብ መንጎ እንዳሰሓቕና ኢና ንሓልፎ ነይርና። እታ ናይ መወዳእታስ ክትከውን ምዃናስ በቃ ኣብ ርእስና ነይሩ። ሕጂ ፕላኒንግ ዘይብሉ ነገር ከም ዝበለ ትኬት እዩ። ፕላኒንግ እዚ ኩሉ የዕዊትና ኮይኑ ይስምዐኒ። ሕጂ ገለ ሰብ እንታይ እዩ፣ ንስኹም ኣፍሪቃ ስለ ዘለኹም ብፍላይ ካብ በዓል ኡጋንዳ፣ ሕጂ ነብሱ ብፍላይ ካብ ኤውሮጳ ዘለና ማለት እዩ። ክትሪኦም ከለኻ ሓደ ሓደ ግዜ ትሰምዕ ኢኻ። ከምዚ ንግበር ገለ ክትብሎም ከለኻ ወይ ከምዚ ትገብሩ እንድሕር ኢልካ ክላብ ኣሎ፣ እዚ ህዝቢ ናብ ካልእ እዩ ዝኸይድ። ሕጂ ብዙሕ ብድሆታት ክመፀኩም ይኽእል እዩ። ምናልባት ናይ ቁጠባ ከጋጥመኩም ይኽእል። ኣብዚ ዓድኹም ኢኹም ዘለኹም፣ እቶም ደቂ ዓዲ ክኽልክልኹም ይኽእሉ። ነዚ ኩሉ በዲህኩም፣ ነዚ ኩሉ ሰጊርኩም፣ ነዚ ክትርእይዎ ከለኹም ብጣዕሚ ሓደ ቀሊል ነገር ኣይኮነን። እዚ ማለት ክምስገን ዝግብኦ እዩ። ዝገበረ ወይ ግበረሉ ወይ ከዓ ንገረሉ። ኣነ ሕጂ በዚ ኣጋጣሚ ይነግረልኩም ኣለኹ። ከም ታሽሙ ራእዩ፣ ከም ዓባይ ራእዩ። ምናልባት ሕጂ ነቲ ካልእ ሰብ ደንጊዮም ዝመፁ ሰባት ወይ ከዓ ነዚ መደብ ዘይረኣይዎ ብዛዕባ እንታይ ንዛረብ ከም ዘለና ክፈልጡ ቁሩብ ሕልፍ በልያ ናይ ሓንቲ ደቂቕ ተማቐላ ኣብ ክልቲኻ ናይ ምንታይ ፌስቲቫል ኢና ንዛረብ ዘለና? ናይ በለሱ ፌስቲቫል ህፃናት ኤርትራ እና ካምፓላ ዘዳልናዮ ንዛረብ ኣለና። ንኣማን ሕቶታት ክበዝሕ መዓት እዩ ዘሎ ድመስሎም። ተዳሊኹም ምሳ፣ ተዳሊኹም ምሳ እዩ። ኦኬ፣ ፅቡቅ። ናይቲ ሕብረተሰብ ናይ ወለዲ ገለ ከመይ ነይሩ ናቶም? እስከ ብኸመይ ተቐቢሎሞ ነዚ መደብ? እስከ ዋው። ነይሮም ዶ ካብቲ መደብ? ኣብዚኣ ናባኻ እያ እዛ ጉዳይ። ክጅምረልካ፣ ናባይ እያ እዚኣ ግን ደሓነይ። ኣብዚ እቲኦም ስድራ በቃ እቲ ዝበለፀ ዝረኣናዮ ከዓ ናይ ስድራ እቲኦም ቆልኡት ብሕልፊ ኤደን ኣብዚኣ ምስጋና ዝግባኣ ቆልኡት ከባቢ 30 ቆልኡት እዮም ነይሮምና። ካብቶም 30 ከባቢ 20 ድኮኑ 10 ገለ መለ ድኮኑ ንኤደን ጎረባብታ እዮም። በቃ ንግሆ ተሲኣ ተምፅኦም፣ ናይ ምሸት ኬዳ ተምፅኦም፣ እዚ ምስ ኢብትሳም ኮይነን ኣብዚ ጥቃ ኣብዚ ጎረባብትና ኣብ ቀረባና ዝነበሩ እዮም። እቲ ስድራ ግን ብፅቡቅ እዩ ተቀቢሉ ነይሩ። ገገለ ከምዚ ዝበልኩካ ንኩሉ ሰብ ስእሊ ስለ ዘይተረኣዮ ዝነበረ መጀመርያ ኦፍ ኮርስ ብዙህ ሕቶ መፀና ነይሩ፣ ብዙህ ገለ ገለ እንቅፋታት ዘጋጥመካ ነይሩ ብኩሉ ማለት እዩ። ስለ ዘይፈለጥዎ ከምዚ ፌስቲቫል ክትብሎም ከለካ እንታይ ማለት እዩ ፌስቲቫል፣ ከመይ ማለት እዩ ፌስቲቫል፣ እንታይ እንታይ ኣለዎ፣ እንታይ ክትገብሩ ኢኹም ማለት እዩ። ሽዑ ንሕና ከዓ በታ ዓቕምና ርኢና ክልተ ሰለስተ መዓልቲ ምገበርናዮ ከምቲ ናይ መጀመርያ ዝሓሰብናዮ፣ ግን ኣብ ሓንቲ መዓልቲ ኢና ወዲቕና። ስለ ካብኡ ንላዕሊ ክንቅፅል ዘይከኣልና። ግን እቲ ስድራ ብጣዕሚ እዩ ፅቡቅ ኣቢሉና ተቀቢሉና። ዋላ ካልእ ከዓ ኣብዚ ፌስቲቫል እቶም ዝሓገዙ ሰባት ከዓ 100% ሙሉእ እዮም ሓጊዞም። ሓግዙና ክመፁ ከለዉ ክብለካ ብጀካ እቶም ስድራ በዓል ሕጂ ክርስቲና ኣላ ፋንቴዥያ ዝበሃል ናይ ዴኮ ኣለዋ። ብሙሉእ ቴንዳታት ብባላንቺናን በቀጡ ብሙሉእ ከዓ ብነፃ እያ ገይራቶ። በለስ ቡቡስ ከም ህያብ ኢላ እያ ገይራቶ። እቲ ዝገበርናሉ ቦታ ነቲ ቦታን ማይክሮፎንን ሂቡና ብነፃ። ኣብኡ ከዓ ዝሽየጥ ዝነበረ መግቢ ገለ ከዓ ናብኡ ኣቱ ነይሩ። ሕጂ ኣብ ገንዘብ ዘበለና ዝሓገዘና ነገራት ማለት እዩ። ኢቱ ኢቱ ፋሽን፣ ስእልታት፣ እዚ ኣልባሳት ናይ ትሽዓተ ገይሩ ሰሪሑልና ሙሉእ። ግራንድ ሃብ እያ። ግራንድ ሃብ ኬክ ከዓ ሰላም ሰላም ከዓ በቃ ካብ መጀመርያ ሰላም ሞ ብሓሳብ ዋላ ብገለ ልክዕ ከም ውራያ ንከይድ ኣብቲ እንዳ ኬክ ናታ ኮይንና ኢና ነውፅእ ነርና። መደብ እቲ ዝበዝሐ እዋን ገለ ኣለና ንብላ ምሳና ተወፅእ ከምዚ ከዓ ክተእትውሉ ኣለኩም። ባይ ዘ ወይ ናይ ክንደይ ሰብ ሓሳብ እዩ ፈሲስዎ። ንግበራ ኢልና ንሕና ዋላ ንበገስ ኩሉ ሰብ ፌስቲቫል ክትገብሩ ኣለኩም፣ ከምዚ ከዓ ከይትገድፉ፣ ከምዚ ከዓ ክትገብሩ ኣለኩም፣ ከምዚ ከዓ ገለ እንዳበለ እቲ ሰብ ማራ እዩ ዘብለና ነይሩ። ሰላም ከዓ ኣብ ኬክ ኣብኡ ዝመፅእ ነቲ ስድራ ዝከውን ገለ ነቲ ውራይ ንቆርፆ ዋላ ዝስራሕ ብዙሕ እያ ሓጊዛትና። ሰላም ምሁዳ ሓገዘትናን ነይሮም እቲኦም ዝሓገዙና ዝብለካ ከምዚ ሳምራዊት ብከምኡ መፅያ ፕሮግራም ደውፃናሉ መዓልቲ ከመይ ጌራ ሙሉእ ለይቲ ኣብዚ ገዛ ኢና ሓዲርና ስጋዕ ሰዓት 3 ናይ ንግሆ ፕሮግራም ውዱእ ፕሮግራም ናይ መወዳእታ ተፃፊፉ ይውፃእ ምስ ተባሃለት ስጋዕ ሰዓት 3 ኢና ሓዲርናሉ። መን ኣብ መን ስእስእ ክንደይ ሰብ መፅእ ገለ በዓል ሳምሪ ደቀን ገዲፈን ኣብዚ ምሳናየን ኮፍ ኢለን ሓዲረን ዋላ ኢቨን ኣብ ፌስቲቫል። እቲ ስድራ ቤት ጥራይ ንስድራ ነዴታት ነቦታት ጥራይ ዘይኮነ እቲ ሕብረተሰብ እውን እቲ ዝተካፈለ በዓል ኢንጂነር ጎይትኦም ኣለው። ኣጆኪ በቃ ከምዚ ክነብለኪና ክንዲ እቲ ዳሓሰብናዮ ዋላ ብዙሕ ሰብ መፂኡ ኣይሓግዘና። እቲ ዳሓገዘና ሰብ ግን ብሙሉእ ልበ ሓጊዝናዮ፣ ብሙሉእ ሓይሎም ሓጊዞምናዮም። እንታይ ሞ ክብለካ ሽም ረሲኤ ከይከውን ፈርሕ ኣለኩ ሕጂ መን ዘይፀዋዕክዎ ኣሎ እንዳበልኩ፣ ግን ኩሉ ሰብ ብርግፅ 100% ዝኣተወ ምሳና ካብ ስድራ ናይ ቆልኡት ጀሚርካ 30 ቆልኡት ክንረክብ ቀሊል ኣይኮነን። ንምንታይ ስድራ ተሳቲፍዎ ኣሎ ማለት እዩ። እቲ ሽህን ገለን ሰብ ክእንገድ ኣብኡ ክንድምታይ ነይሮም ኣብኡ ቲም ነይሮም መፂኦም ብዘይ ዋላ ሓንቲ መፂኦም ናትና ቲሸርት ገይሮም ኣጋይሽ ክቅበሉ ክለኣኹ ከብሉ በቃ መፅሓፍቲ ኩሉ ኣብ ኩሉ ዝኣተወ ቮለንታሪ ዝነበረ ሰብ ምሳና ብጣዕሚ ብዙሕ ሰብ እዩ ተቀቢሎ። ካብቶም ሓገዝን እንታይ ሽሙ ዝረከብናሉ ናቶም ከዓ ዘረባ ዘይብሉ ፅቡቅ እዮም ሓጊዞምና። 100% እቲ ኣብ ሕልፊ ናይ መወዳእታ ወርሒ ኩሉ ሰብ ከምዛ ወራይ ዝኣትወቶ ብሙሉኡ ሰብ ክንሸባሸብ እዩ ቀኒ። በቃ ኣትያ ክንዚኣ እኮ ተሪፋትና፣ ክንዚኣ እኮ ኮይና ገለ እንዳተባህለ ኢና ሓሊፍ። ኦኬ፣ ቅድሚ ናብ ካልኦት ምስጋረይ ሓንቲ ነጥቢ ልዕልከ ነርኪ ሳምንት ሓፍተይ ብዛዕባ ኤዱ መፅሓፍ መስለኒ ተብል ዘላ። ናትኪ መስለኒ ኤደን ተይተጋገ። ኣይመስለኒ። ማይክሮፎን ችሽ ትብላ ከላ። ናተይ? ተይተጋገ ችሽ ትብላ ከላ እታ ማይክሮፎን። ደሓን ኣላ ሕጂ መስለኒ። ሕጂ ኸዳ። ተንቀሳቐስኪ ደሓን እኮ። ድሕሪ ተንቀሳቐሲ ከለኻ ይቆርብ ሽሽ። ሳይለንት መግበርያ ሹ ክትምልስ ከላ ክትውልዕ እያ። ኧረ። ኦኬ፣ ሕጂ ቀሳነት ናባኻ ክገድፈልኪ እታ ሕቶ እንታይ እያ ትብል ነርኪ? ሕጂ ሲ ሽኹ ትብል ፀኒሕኪ መፅሓፍ እውን ይሽየጥ ገለ ነይሩ ገለ ትብል ነርኪ። መፅሓፍ እንታይ እዩ? ብቋንቋ ትግርኛ ድዩ? ንህዝቢ ዝቐረብ ድዩ? እንታይ እዩ እቲ መፅሓፍ ዝሽየጥ? ምናልባት ካልኦት ሰባት ኣብ ደገ ዘለዉ ብኸመይ ክረኽብዎ ይኽእሉ? እዚኣ መፅሓፍ ከም ፕሮጀክት ተሰሪሓ ኣብ ኮምፒውተረይ ዲዛይን ገይራ ኮፍ ካብ ትብልስ ከባቢ 2 ዓመትን ፈረቓን እያ ገይራ። ኣብ ፌስቲቫል ደሓን በቃ መፈተኒ ነውፅእ ገለ ኢልና ከባቢ ውሁድ ኢና ፕሪንት ጌርና፣ 150ን 200 ዝኾና ፕሪንት ጌርና። እዚኣ ግን ናይ ፊደላት መፅሓፍ እያ። ንቆልኡት ፊደላት መሃሩ ከመይ ኢሎም ናይ ፊደላት ትግርኛ ማለት እዩ። ከመይ ኢሎም ፊደላት መሃሩ፣ ከመይ ኢሎም ትሬስ ገብሩ፣ እንዳ መላመድን ፊደልን ምስታ በቃ ከምዚ ሀ ህበይ ከመይ ኢሉ ሀ ሁ ሂ ሃ ድምፂ የውፅእ ገለ ዝተሰርሐት መፅሓፍ ኣላ። ከም ፕሮጀክት ካብ ነብሎ ካብቲ መፅሓፍትና ሰሪሕናዮ ዘለና ኩሉ ክነውፅኦ ስለ ደይከኣልናዮ ደይወፀ ደሎ እምበር እሳ ግን ንሸኣስ ከም መክፈቲ ምስኣ ተባሂሉ ሓንቲ መፅሓፍ ዘርጊህና ነርና ሸኣ። እቲ ከዓ ኣማን ሃወይ ደሓን ኣምላክ ኣሎ። ኣብ ኣማዞን ከመይ ጌርና ክነውፅኦ ንክእል ኣብ ፕሪንት ኣብ ዓቕሚ እዩ ስኢና ዘለና እምበር ተቀሪበን ዘለዋ መፅሓፍቲ ብዙሓት እየን ዘለዋ። ክነብለን ዝጋጠሙ ብዙሓት ኣለዉ ሓበሻ ዝከታተልኹም፣ ምናልባት ኣብዚ መደብ ይኹን ወላ ብካልእ ከምኡ ድሕትሙ ኣለዉ። ብናይ ሓበሻ ኣሎ ከምዚ ዌብሳይት ገለ ዝሸጡ። ምናልባት እንድሕር ዝከኣል ኮይኑ ምስኦም ክትራኸቡ ፈትኑ ወይ ንሶም ክረኽቡኹም ይፈትኑ በዚ ኣጋጣሚ ማለት እዩ። ምክንያቱ ንኩሉ ንህዝቢ ዘገልግል ኢኹም ትገብሩ ዘለኹም። ማለት ኩሉ በብዓቕሙ እንድሕር ገይሩ ሲ ቀላል እያ ማለት ዘይከውን ነገር የለን። ራይ፣ ክንገብረ ኢና። ዎ፣ ቴንክ ዩ። ኤደን ወይ ኢብትሳም ወይ ሳምራዊት ናባኽን ኣብዚኣ ትብሎ እንድሕር ኣለኩም ኮይኑ። ክትሓፍር ማለት እዚኣ ትሪኣ ዘለኻ ሴት ሓወይ። ወሸለ? እሞ፣ እንድዒ ምናልባት ኤደን ወይ ሳምራዊት። I think ኢላቶ እያ ቅሳነት፣ ኩሉ ኢላቶ እያ። ኣቐዲመ ስለ ዘመስገንኩ ኣነ I think ወደ መስለኒ። ካላስ። ብሓፈሻ ግን እሱ እዩ እቲ ክትብሎ ዝፀንሐት፣ ኩሉ ሰብ፣ ብሙሉእ ልቡ እዩ ሰሪሑ። ማለት ሲ ከምዚ፣ እሱ እዩ ከዓ እቲ የዕዊትዎ ነቲ ስራሕ ኢለ ኣምን ማለት እዩ። እቲ ትግሃት ናይቲ ሰብ በቃ እንታይ እያ፣ ከመይ እያ፣ እታ ህንጡይነት ናይቲ ሰብ ነይሩ። ኩሉ ሰብ ነታ መዓልቲ ኮይና ክሪኣ ደሊ ነይሩ። So፣ ናይ ብሓቂ እቲ ብልብኻ ዝተበገስካሉ ስራሕ ሲ ዕውት ኮይኑ ክወፅእስ ናይ ግድን እዩ። ስለዚ ኣብኡ ከሎስ ለሰን ተማሂርና ኢና ማለት እዩ። ናብ ትምህርቲ ተማሂርና ንህይወትና ንእግሪ መንገድና ንቕድሜና ድኾነና ሲ ፅቡቅ ትምህርቲ ተማሂርና ብጀካ እቲ ናይቲ ፌስቲቫል ዕውት ምዃን፣ ንቕድሜና እውን ካልእ ትምህርቲ ማለት ተማሂርና ወፂና ካብኡ። ፅቡቅ። ኤደን ገለ ክትብሊ ሓሲብኪ ነርኪ ዓንተ እታ ማይክሮፎን ከፊትኪ ነርኪ። እወ፣ ሳምሪ ኢላቶ እያ፣ ኬት ኢላቶ እያ፣ ንሱ እዩ። ክነጉድሎ ተዘይክእል ክንወስኽ ኣይንኽእል ኢና። ኣይ፣ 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 ኣይ። ምናልባት ሕጂ ከምዚ፣ እቲ መፅሓፍቲ ክትዕሎ ፀኒሕክን ናይ ቆልዑ ከምዚ ሓሊፉ ከምዚ ማለት፣ ነዚ ኣብ ኩሉ ዓለም ኣብ ዲያስፖራ ዘሎ ብኸመይ ከነረድኦም ከም ስድራ መጠን ሲ ብኸመይ ክንሕግዞም? ከቢድ እዩ። ቆልዓሲ፣ ከም ናይ ዓቢ ተሓሳስባ የብሉን። ምክንያቱ ቋንቋ ፀገም ክትብኻ ግልፂ ፀኒሕኪ ቋንቋ ከመይ ገይሩ ይመሃር ገለ ገለ ገለ፣ ንብል ኢና። ዋላ ከም ወለዲ እንድሕር ኢኻ ትኸውን ሓንቲ ንእሽተይ ጆክ ዕላል ዋዛ ምስ ቁም ነገር ዝበሃል ሓንቲ ሲ ንጓላ እንታይ ኢላታ ወይ ንወዳ ኪድ እታ ድስቲ ረኣየለ ኢላታ ፀብሒ ስራሕ ነይራ። ከይዱ ሪኣ ከምዚ ገይሩ ሪእዋ ምለስ ሪእዋ ምለስ እንታይ ትገብር ኣለኻ መሰሎስ ረኣየ ኢላትኒ ሪኣ ኣለኹ ኢሉ። እሳ ትብሎ ዘላ ፀብሒ ረኣየለ ከይትሓርር እያ ትብሎ ነይራ። እሱ ግን ረኣይዎ ምለስ እያ ማለት እዩ። ሕጂ እንታይ እዩ ንሕና ክንዛረብ ከለና ምስ ዓበይ ምስ ቆልዑት ከም ወለዲ መጠን ነቶም ቆልዑት ከነረድኦም ክንፍትን ኣለና ቀስ ኢልና። ከም ርዱእ ውሰዶ ከም ዓብስ ኣይንዛረቦም። ብፍላይ ኣብ ስደት ዘለዉ ከቢድ እዩ። ቋንቋ ከምቲ ንሕና ዝዓበናሉ ክንዕብዮም ኣይንኽእል ኢና። ከምቲ ንሕና ንዛረቦም ክንዛረቦምስ ኣይንኽእል ኢና። ኣብዚ ከመይ ይስማዕ ኣለኩም ወይ ንስኽን በዚ ኣጋጣሚ ገለ ትብሎ እንድሕር ኣለኩም ኮይኑ? እስከ ድገመለይ ሶሪ። እንታይ እዩ ኣብቲ መፅሓፍ ሕጂ እቲ መፅሓፍ ገልፅክሞ ዝነበርክን ሕጂ እቲ መፅሓፍቲ ብዛዕባ ከመይ ጌርካ ቋንቋ ትመሃር እዩ እንድዩ ትገልፂ ፀኒሕኪ? እቲ ለማምዳ ከመይ ጌርካ ተድምፅ ወይ ፊደላት ወይ ከዓ ኣብቲ ብቋንቋ ንክምሃር እቲ ዕላማ ማለት እዩ። ሕጂ ገለ ገለ ሰባት ዋላ ደቆም ብሽም ይዛረቡ እዮም ተባሂሉ ሲ ከም ርዱእ ንሕና ንዛረበሉ ከም ርዱእ ኢልካ ምስ ዓበይቲ ትዛረብ ከምኡ ጌርና ንዛረብ። ከም ኣብነት ሕጂ እንታይ ኣምፅአ ፀኒሐ ሓንቲ ንወዳ ሲ ኪድ ፀብሒ ረኣየለይ ኣብኡ ከለካ ኢላቶ ነታ ድስቲ ተሰኺታ ነይራ እታ ድስቲ። ሕጂ እሱ ከዓ ረሪእዋ ምለስ ነይሩ እታ ድስቲ ሓሪራ ማለት እዩ። ሕጂ ንምንታይ እዩ? ሕጂ ሲ ከም ዓቢ ጌርካ ማለት ከም ርዱእ ከም ንስኻ ዝዓበኻሉ ከተረድኦ ይትኽእል ኢኻ ንቆልዓ። ቆልዓ እዩ ማለት ከረድኦ ክኽእል ኣለዎ። ቀስ ኢልካ ከምዚ ገለ ዋላ ክጋገ ከሎ ገለ ክብል። ሕጂ እስኽን ከም ኣደ ቆልዑት መጠን ዋላ እውን ከም መምሃራን መጠን ሲ ቆልዓና ከመይ ጌርና ከነዕቢ ኣለና? ቁሩብ ኣብዚ ተመክሮ ሃበና ካብቲ ተመክሮ። ኢዱ የመልስለክ ድዩ? ክቐድመኪ። ኧረ። ዓባይ ብጣዕሚ ጥዕምትን ኣገዳስን ኣርእስቲ እያ። ብጣዕሚ ከማን ጥዕምቲ። ደቅናስ ከመይ ትቁረፅ ኣላ ትቁረፅ ኣላ ኢዱ። እታ ማይክሮፎን ግደፍ እያ ትጥቀም እያ ኣብኣ ከላ። ትሰምዑኒ ኣለኹም ዶ? ንሰምዓክ ኣለና። ከመይ ኣብ መንጎ ሽሽተ ኣነ ወላ ሓንቲ ፊደል ክሓስብ ዘለኹ ማለት እዩ። ኢርፎንኪ ቅፅል ዶ? ቀፅል እዩ ምናልባት። እሺ ሕጂ ኣብዛ ኬቲ ዘምፀታ ናይ ኣመሃህራ ጉዳይ ቅድሚ ኣብታ ናይ ኣመሃህራ ከምታ ዝበልካያ ንስኻ ማለት እታ ኣምፂኻያ ፀኒሕካ እታ መስሓቅ ጆክ መስሓቅ ትምህርቲ ትምህርቲ እያ ንባዕላ ንሳ ፀብሒ ትብሎ ነይራ ርእይዋ ይምለስ ርእይዋ ይምለስ። ሓደ ቆልዓ ሲ ክትልእኮ ከለኻ እታ ዝበልካዮ ብነብሶም ህፃናት ናይ ምድጋም ክእለቶም ብጣዕሚ ንፉዓት እዮም፣ ብቑዓት እዮም። ሪኦም ንክምለሱ ሪኡ ይምለስ ነይሩ። ትልእኹሙ ሪኡ ይምለስ ግን እታ ፀብሒ ትሓርር እያ ነይራ። ሕጂ ብሕልፊ ዝናትና መደብ ብዛዕባ ቋንቋ ኣደ፣ ባህሊ፣ ልምዲ ክንምህር ኣብ ስደት ኮንካ ከቢድ እዩ። ምክንያቱ ኣብ ስደት ምስ መፀ ህፃን ባዕዳዊ ኣነባብራ እዩ ዝነብር፣ ባዕዳዊ ቋንቋ እዩ ዝፈልጥ። ኩሉ ነገር ዳርጋ ከምቲ ንሕና ዝዓበናሉ ኣይኮነን፣ ቁሩብ ክብድ ይብል። ኣብዛ ናትና መደብ ወይ ካብዛ ናትና ቻነልታት ተሐጉሰካ ነገር እንታይ እያ? ቆልዓ እንዳዛነኻ ኢኻ ትምህሮ። ከምዚ ሃንደበት ኣይኮንካ። ብሓፈሻ ኩልና ከም ንፈልጦ ከም ተማሃርናዮ ከምዚ ትርር ዝበለ ትምህርቲ ኢና ተማሂርና ዓቢና። ወላ ነቲ ቋንቋና ነቲ ትግርኛ ብሓይሊ ኢና ሒዝናዮ። ፍኹስ ዝበለ ጥዕም ዝበለ ልምልም ዝበለ ጌርና ኣይኮናን ተማሂርናዮ። ክንፈልጥ ስለ ዝግበአና ቁሩብ ኣብ ካሪክለም ሽግር ነይሩና። ኣመሃህራና ከምዚ ሰጢምና ከምዚ እንዳሰሓቕና እንዳተዘናጋዕና ኣይኮናን ሒዝናዮ። ኣብዛ ናይ በለስ ቡቡ ቻነል እንተ ኣቲና ግን ኣብቲ ናይ ብሕልፊ ኣብቲ ናይ ትምህርቲ ቦታ ትርኢናዮ እንዳዘናግዐ እዩ እቲ ቋንቋ ድምህር። ንኣብነት በቡ በቡ ጸሓፊ ኮንካን ኢልካ ትርእዮ። ኣቐዲምካ ብዛዕባ በቡ ዘሎ ቆልዓ እንታይ ይምስጦ፣ መዛሙር ይምስጦ፣ ድራማታት ይምስጦ፣ ስቶሪ፣ ጽንጽዋያት ይምስጦ። ካብ ዘሐጉሰካ ከማን ተኸታታላይ ናይዛ ቻነል፣ ናይዛ በለስ ቡቡ ቻነል ካብ ቀዳማይ ዕድመ፣ ቀዳማይ ኢሉ ቆልዓ ኣፍ ክኸፍት ከሎ ንሱ እዩ ዝያዳ ዝጅምራ። እንዳዘመረ እቲ ኣልፋቤት ነቲ እቲ ፊደላትና እንዳደገመ ይጅምር። እቲ ዘሐጉሰካ ማለት እቲ ናይ መጀመርታ መባእታ ዘሎ ይሰምዖ ኣሎ፣ ይርድኦ ኣሎ ማለት እዩ። ሕጂ እንታይ እቲ ወይ እቲ ከመይ ጌርካ መገዲ እንታይ ዓይነት ሜላ ትጥቀም ኣለኻ? መዛሙር ኣምሲልካ እንዳጻወትካዮም እቲ ትምህርቲ ትሕልፎ ኣለኻ። ፊደላት ካብ ክንዲ ሀ ሁ ሂ ሃ ሆ ትብሎ መዝሙር ጌርካ ሀለ ሐመ እንተኢልካዮ ሕጂ ጥዑም ንዑ ክደግማ ይኽእል እዩ። ሎም መዓልቲ ብመዝሙር ተፈሊጥዋ ክሪኣ ኢኻ ኣብ ቴሌቪዥን ከመይ ኢላ ትሬስ ክኸውን ከላ ድያ፣ ከመይ ጌራ ቅርፂ ክትመፅያ፣ እንታይ ሽም ክወሃባ እዩ ክሪኣ እዩ ክደግማ እዩ። ክጋብ ዝገርመካ ኣነ ከዓ ኣደ ክልተ ቆልዔ ክመፅእ ከለኹ በቃ እንታይ እያ ሎሚ ተዳልያ መዝሙር እዮም በለስ ቡቡባ ክፈትልና እንታይ ኣሎ ነይሩ መዓልቲ እዮም ድብሉኒ። ክመፅእ ከለኹ በቃ ይቀዳደሙ፣ ነዛ ቴሌፎነይ ክኸፍትዋ ናይ በለስ ቡቡ ቻነል ይቀዳደሙ። በቃ እንታይ ማዕረ ክንደይ ስሒቡ ኣብ 5ን 3ን ፈረቓን ክልተ ዕድመ ዘለዉ ቆልዑ እዮም ዘለውኒ። ሕጂ ኣብ ብኦም ኢኻ ትግምግሞ። ብሓፈሻ ከዓ ንሕና ክንሰርሕ ከለና ነዚ ስራሕ ቅድሚ ምውፅኡ ብደቅና እዩ ድፍተን። በቲ ናትና ኣብቲ ናትና ደረጃ ደለዉ ህፃናት ንሶም እንተፈትዮሞ ንዖም ድመስል ቆልዓ ከም ድፈትዎ ንግምግም ማለት እዩ። ሕጂ ሓደ መንገዲ ፈሊጥካ ኣለኻ፣ እቲ ትምህሮ ዘለኻ ኣካይዳስ ይቕፅል እዩ ማለት እዩ። ወይ ከዓ ከቢድ ኣይኮነን። ሕጂ በቲ ኣነ ሕጂ እንታይ ድብል በቲ ኣነ ዝተምሃር ክምህር ኣይደልን እየ። በቲ ኣነ ዘሕለፍክዎ ኣመሃህራ ካሪክልም ኣይደልን እየ። ምክንያቱ እንካን ሃባን ካብ መምህር ቅበል ገዛ ኣቱ ነይረ። ኣብዚ ግን እንዳተዘናጋዕካ ከመይ ጌርካ ነቲ ንስኻ ትፈልጦ ተመሓላልፎ ስለዝኾነ ሕጂ ኣነ ይስሕቦም ኮይኑ ይስምዐኒ በዚ ናተይ ክብሎ ከለኹ። ገለ ከዓ ኬት ክትገልፆ እያ። ስቅ ኢላ ደላ እዚኣ። ኖ፣ እዚኣ ኤዱ ትብላ ዝፀንሐት ፅብቕቲ። ከም ኩሉ ግዜ ንሕና ሕጂ ከም ቲም ብሰሙን ሓንሳብ ተዋሃደ ኮፍ ኢልና ሓንቲ ፍርቂ መዓልቲ ኣብ ዘረባ ነጥፍኦ። እንታይ ክኸውን ንክእል፣ ንምንታይ እዚ ናብዚ ከምዚ ይፅብቕ ኣሎ፣ ናትና ከ ከምዚ እንታይ ጎዲሎ ክነኣርዮ ብንክእል ነገር ንፍትኖ ኢና ኩሉ። ሓንቲ ሕጂ እንታይ ኣሎ ክንሰርሕ ከለና ሓደ ስራሕ እዚስ ንቆልኡትስ ከመይ ሰሓብ ክኸውን ዋላ ዝበለፀት ደርፊ ኣምፅኦም መዝሙር መፀ እዚኣ ትትረፍ ንብለሉ ግዜ ኣሎ። ምክንያቱ ንዓና ፅቡቅ እምበር ንቆልኡት ፅቡቅ ደይኮነ፣ ንዓና ሰሓብ እምበር ንቆልኡት ሰሓብ ተደይኮይኑ እዚኣ ይትከውን እያ። ዋላ ኣብ ነምፅኦ እዚ ኣካይዳ ኣብ ቪድዮ ንገብሮ ኣብ መፅሓፍትና ከምኡ ንጥቀም። ዋላ ቀደም ቀደም ትምህርቲ ቆልኡት ኣኪብና ንምህርና ትግርኛ እንታይ ሽሙ ኢልና ንኦም ኣብኦም ንጥቀም። ናይ ኣልፋቤት ንምህሮም፣ ኣልፋቤት ምስ መሃርካዮም ንእሽተ መዝሙር ተስምኦም፣ መዝሙር ምስ ኣስማዕካዮም ንእሽተ ፅፅዋይ ትነግሮም። ሕጂ እቲ መዓልትስ ካብቲ ናይ ሰሙን ዝመሃሮ ነታ ቀዳም ናትና ዝመሃርዋ እዮም ዝፅበየቶም ቆልኡት። ቀዳም ጥራይና ነምፅኦም ኣበይ እንታይ ሽሙ በቃ በለስ ቡቡ ክንከይድ ዲና፣ በለስ ቡቡ እንታይ ሽሙ ኢልና እቲ ዘሎ ኣመሃህራ ስለ ንቅይረሎም ዘለና ከም ድፈትዎ ከም ደስ ዝብሎም ገለ ስለ ንገብሮ ዘለና ንኦም ክኣትዎም ከዓ ቀሊል ኮይኑ እቲ ምሕዝነቶም እቲ ሕውነቶም እቲ ኩሉ ነገር በቃ ብሓፂሩ ኢንቫይሮንመንት ንፈጥሮ ዘለና ከመይ ኢሉ ንኦም ስሂቡ ዘሐጉሶም ይከውን። ዋላ ኣብ ፌስቲቫል ዝተጠቀምናላ ሕጂ እሳ እያ። ፌስቲቫል መብዛሕትኡ እዋን ስጋዕ ሕጂ ዝግበር ፌስቲቫል ተሪእካዮ ኣማን ከመይ እዩ? ንዓበይቲ እዩ፣ ንዓበይቲ እዩ። እቲ ደርፊ ንዓበይቲ እዩ፣ እቲ መስተ ዝቅረብ ናይ ዓበይቲ እዩ፣ እቲ ኩሉ ነገርስ ንዓበይቲ እዩ። ሜቢ ንቆልኡት ንእሽተ ገለ ኮርነር ትህልዎም ወይ ገለ ነገር ንቆልዓ ተባሂሉስ ኣይዳሉን። እዚኣ ግን ካብ ጀሚራ ስጋዕ ትውድእ ቆልዓ እንታይ ክፈቱ ክእል ብምሉኡ ከዓ ኣብኡ ነይሩ። ገመል ጌርናሎም፣ ገመል እንታይ ክንዲ ምንታይ ዋላ ነቲ ዓብ እንድዩ ከም ቆልዓ ቀይሮ እቲ ገመል ኩሉ ሰብ ዋ ገመል ገመል በቃ ከምዚ ምሽ ካበይ መፂኡ ከመይ ኢሉ መፂኡ ንኩሉ ሰብ እዩ እቲ ገመል ኣሐጒሶ። እቶም ቆልዑት ድይቡ በብእንታይ ሽሙ እዚ ናይ ገፅ ምስኣል ጌርናሎም። ሰለስተ ኣርባዕተ ጠጠው ኢሎም ገፆም ጥራይ ድስእልዎም ነይሮም። በዚ ሪጋ ገይሮም ገፆም ዝሰኣሉ፣ በዚ ከይዶም እዚ ኮተን ካንዲ ዝብላዕ የምፁ፣ በቲ ከይዶም ኣይስክሪም የምፁ፣ በቲ ገለ እቲ ፕሮግራም ሲ ብምሉኡስ ናይ ህፃን እዩ። ደርፊ ከዓ ናይ በለስ ቡቡ ደርፍታት ናይ ቆልኡት ንከፍተሎም፣ ንሰን ተቀይርናየን ከዓ ናይ እንግሊሽ ናይ ቆልኡት ዝለመድዎ፣ ናይ ኣፍሪካ ተኮይኑ ናይ ቆልኡት እቲ ዝለመድዎ። ሕጂ እቲ እዚኦም ባምቡላታት ገይሮም ክልተ ባምቡላታት ነይሮምና፣ ሓደ ክላውን ነይሩና። በቃ ነቶም ቆልኡትስ ኣዝዩ ባህ ዘብል ነገር ምሽ። ሕጂ ብከምኡ ኢካ እቲ ሜሞሪ ትፈጥረሎም። ዋላ ኣብቲ ትምህርቲ ንኦም በቃ ንኦም ከመይ ኢልና ንመስል ክንዛረብ ከለና ብኣኬባ ሓንቲ ዘረባ ንዓባይ እንታይ ከመይ ኢልና ናብኦም ደረጃ ንወርድ? ብናትና ምሕሳብ ንግደፉ። ልክዕ ብናቶም። ሕጂ ኣነ ጓለይ ክትፈትዎ ትክእል ነገር፣ ኣይ ኖ እቲ ፌስቲቫል ጀሚራ ስጋዕ ትውድእ እሳ ክትፈትዎ ትደሊ ነገር እዩ መሊኡ ነይሩ። እሳ ትፈትዎ እንተኮይና ማንም ቆልዓ ክፈትዎ ክእል እዩ። ንቆልዓ ሰሓቢ እዩ፣ ንቆልዓ ደስ ዘብል እዩ። ሕጂ እቲ ትምህርትና ዋላ ደርፊ ዋላ ክስራሕ ዋላ መዝሙር ከምዚ ዝበልኳ ምድጋም ከይከውን፣ በቃ ከመይ ኢልናስ ናብኦም ደረጃ ወሪድና ንኦም ደስ ዝብሎም ነገር ንሰርሕ ኢና ንዛረብ። ኣብ ድኮነ ስራሕና ከዓ ንጥቀመሉ ቀንዲ ሞቶና ከዓ እዚኣ እያ። ማቲ ፅቡቅ ኣርእስቲ እንዲያ ክዛረብ ፀኒሕኺ ቅሳነት ሓፍተይ፣ ዋላ ኤደን ገሊፃቶ ፀኒሓ። እቲ ቀንዲ ዋላ ንቆልዑ ተባሂሉ ዓበይቲ እዮም ዝሳተፉ ዝበዝሕ 90%። ዋላ በርዝደይ ኬድካ ናይ ቆልዓ ሲ ዓበይቲ እዮም ከምዚ ዝሳተፍዎ ኣብቲ መደብ። ሕጂ እዚኣ ፅቡቅ ጌርኪ ገሊፅክያ ነርኪ። ከማን ኣብዚኣ ከማን ኣነ ክፀቕጠላ ክፍትን እየ። ኣብ ገለ ገለ ቦታ እንድሕር ተዓዲምካ ከድካ ናይ ቆልዑት ተባሂሉ ዓበይቲ ጥራይ እዮም ዝፀንሑኻ፣ እቶም ቆልዑት ከማን ኣይመፅን እዮም ሓደ ሓደ ግዜ ማለት እዩ። ሕጂ ነዚ ንቆልዓ ከመይ ጌርካ ክትምህሮ፣ እንታይ ክትገብሮ ኣለካ? ምናልባት ሕጂ ኣብዚ ናትኩም ከመይ እያ ይፈልጠኒ እቲ ፕሮግራም፣ ኣብዚ ዓዲ ሕጂ ቀዳም ሰንበት ጥራይ ኢኻ ትዕርፍ ክትገልፅዮ ፀኒሕኪ፣ ቀዳም እዮም ዝመሃሩ ክትብል ፀኒሕኪ። ኣብ ሰሙን ሓንቲ ግዜ ናታ ትምህርቲ ክንደይ ግዜ ወዘሎም? እስከ ቀሊል ድዩ ማለት ንቆልዓ ኸ ከመይ እንታይ ዓይነት ለውጢ ከምፅኣሉ ክእል እንድሕር ከምዚ ዓይነት ትምህርቲ ተጀሚሩ? ንሕና በታ ዝረኣናያ ሕጂ ንቀዳም ከም ዝበልኳ እዚ ንገብሮ ዘለና ነገር እቲ መብዛሕትኡ ናይ ሰሊ ኣይኮነን። ናይ ቀዳም ትምህርትና ሕጂ ብነፃ ኢና ንምህር። ኣብዚ ዘለው ካብ ዋላ ርሕቅ ዝበለ መፁና ኣምፅኦም ደቆም ገድፉልና ካብ ንግሆ ሰዓት 9 ስጋዕ ፋዱስ ንምህሮም ማለት እዩ። እዚ ብባዕልና እንዳተበራርና መምሃራን እዚኦም ኣብዚአን ትሪአን ኤዲተር ኣይኣትዋ፣ እዚአን ክልቲአን ብሕልፊ ዘይኣትዋ የብለንን ኢለከ። መምሃራን ኮና፣ ኤዲተር ኮና፣ ደረፍቲ ኮና፣ ኣለይቲ ቆልኡት ኮና ኣብ ኩሉ እየን እንዳኣትዋ። ሕጂ ኣብታ ናይ ቀዳም ትምህርትና ከዓ ልክዕ ከምኣ ጌርና ባዕልና ኢና እንታይ ሽሙ ንብል ተድከኣል ነይሩ። በቲ እንታይ ርኢና እቲ ዝፈጥረሎም ሕውነት ነቲ ዘለካዮ ዓዲ ምምሳል ፅቡቅ እንድዩ ኣብ ስደት ስለ ዘለና፣ ግን መጀመርያ መን ምኳንካ ክትፈልጥ ኣለካ፣ ኤርትራዊ ምኳንካ ክትፈልጥ ኣለካ። ኤርትራዊ ምኳኖም ክፈልጡ ከዓ ከምዚ ዓይነት ነገር this is ፖለቲካ ደይሓዙ፣ ፖለቲካ ናብዝን ናብትን ዘይብሉ፣ በቃ ፒውር ነቶም ቆልኡት ሲ መንነቶም ኣይደንቲቲ ክራይሲስ ከየጋጥሞም ኢልና ንገብሩ እዩ። ንኦም ከዓ ክንዲ ምንታይ ይሕግዞም ክነግረካ ኣይክእልን። መጀመርያ ክመፁ ከለው ክዛረቡ ደይክእሉ ሓፋራት፣ በቲ ተፀጊኦም ስቅ ዝብሉ፣ ምስ ኣዲኦም ክንከይድ ኢና ኢሎም ዝበክዩ ዝነበሩ ሕጂ ክመፁ ከለው ነዲኦም ተጠውዮም ኣይጥምትዋን እዮም። ቱት ስቅ ክተብሎም ኢኻ እንታይ ሽሙ ትብል፣ እቲ ቦንድ ኦልሬዲ ፈጢሮሞ። ሕጂ ንሕና ኣብዚኦም 40 50 ሰባት ከምኡ ዝገበርና፣ ተምሃሮ ከምኡ ዝገበርና፣ ኢማጂን ኣብ 100፣ 200፣ 300 ከምኡ ክትገብር። መንነቱ ዝፈልጥ ሰብ ኣነ ኤርትራዊ ኣማን ኣነ ኤርትራዊ ስለ ትብል ብድሕሪኡ እንግሊዛዊ ክትከውን ትክእል፣ ኣሜሪካዊ ክትከውን ትክእል፣ መንነትካ ግን ኣይትጠፍእን። ኦልሬዲ ስሩህ ሰብ ኢኻ። እዚኦም ቆልኡት ኣብ ስደት ዝውለዱ ዘለዉ ቆልኡት እዮም፣ ኣብ ደገ ዝውለዱ ዘለዉ ቆልኡት እዮም። ኣይተረሩን፣ ከማና ኣይኮኑን። ናይ ዓዶም ዝፈልጥዎ ንዓዶም ዝረኣይዎ ገለ ነገር የለን፣ ወይ ከዓ ብንእሽቶም እዮም ወፂኦም። ሕጂ መጀመርያ እስኻ እዚ ኢኻ ኢልካ ተፍልጦም፣ ብድሕሪኡ ድኮነ ነገር ክኸውን ይክእል እዩ ሰብ። ኣብዚ ኣተዋ ዓዲ ጀርመናዊ ድከውን ገለ ድከውን ድላይ ክኸውን፣ መጀመርያ ግን እታ ቤዝ ዓዱ መንነቱ እሱ እቲ ነብሱ ክፈልጥ ኣለዎ። ክፈልጥካ ብከምዚ ኢኻ ተምፅኦ፣ እንዳፃወትካ እንዳዕለልካ ገለ ክንዕረ ተኮይና። ኣነ ንኣይ ኩሉ ግዜ እንታይ ኮይኑ ስማዓኒ፣ እቲ ነቲ መፃኢና ክነዕርዮ ተኮይና ነቶም መፃኢና ዝኾኑ ቆልኡት ክነዕርዮም ኣለና። ኦልሬዲ ናትናስ ተሰሪሑ፣ እቲ ዝበላሹ ተበላሹ፣ እቲ ዘይበላሹ እቲ በቲ ዝመፅእ ግን ተዕርዮ ነቶም ቆልኡት ተዕርዮም ተኮይንካ ዋላ ንፍቅሪ ሃገር ገይሮም፣ ፍቅሪ ህዝቢ ገይሮም፣ ፍቅሪ ኣሕዋቶም ገይሮም ከምኡ ተኮይኑ እቲ ኣይደንቲቲ ክራይሲስ ዘጋጥም ዘሎ ኣብ ካልእ ዓዲ ኬድካ ካልእ ቋንቋ ምምሃር ብሉፅነት ኮይኑ እሱታት ክጠፍእ እዩ። ብናትና ብዩጋንዳ ጥራይ ደይኮነስ ብዓለም ለካዊ ኣብ ደደ ኣለናዮ ዓዲ ኮይና ክንገብሮ ንክእል ነገር ኮይኑ ስማዓኒ። ንዓኻስ ተማሃር በቃ ኤርትራዊ ኢኻ፣ እወ ኤርትራ ከምዚኣ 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 ትውዳእ። ሽዑ ከምኡ ተፈሊጡ እዚኦም ከዓ የሕዋትካ እዮም፣ እዚኦም ከዓ ናትካ እዮም። ከምኡ ተፈሊጡ ኩሉ ግዜ ኣለኒ ኢሉ ዳሓስብ። እዚኦም የሕዋት ዘለዎ ቆልዓ ተሪእካ ወፂኡ ክፃረፍ ወፂኡ ገለ ክገብር ደፋር እዩ፣ ስለ ዝተኣማመን ዘለዎ ምሽ ንበይኑ እንታይ ሽሙ። ሕጂ ከዓ እዚኣ ከዓ ልክዕ ከምኡ መንነቶም ኣፍሊጥካዮም ኣለኒ ባ ንኣይሲ ከምዚ ናተይ ዝብሎም ኣለውኒ፣ የሕዋተይ ዝብሎም ኣለውኒ፣ ከምዚ መሓዙተይ ዝብሎም ኣለውኒ ገለ እንዳበሉ ድቀራረቡ ተኮይኖም እቲ ምትራሮም ከዓ ካብኡ ክመፅእ እዩ። I hope ተረዲእካ። ኣነ ፅቡቅ ተረዲእኒ ኣሎ። ምክንያቱ እንታይ እዩ ንፁር ዘረባ ኢኻ ተዛሪብኪ፣ ኩሉ ሰብ ዝሰማማዓሉ እዩ። ምክንያቱ ኩላትና ዘይንደልዮ ኣይኮና ማለት ቆልዑት ከይዶም ክዘናግዑ ገለ ዘይንደልዮ፣ ግን እንታይ ተበግሶ ንባዕልኻ ስለ ዘይረኸብካዮ ዋላቶም ቆልዑት ከም ዝድስእንዎ ኮይኑ ዝስማዓካ። ምክንያቱ ኣብ ገለ ገለ ሕጂ እንድሕር ሪኦም ትኾንኪ ቆልዑት ንጎ ሰዓት 9 ኣትዮም ኣብ ኤሮፓ ማለት እዩ 5 እዮም ዝወፁ። ምናልባት ሰብኣይ ኣብ ስራሕ ክፀንሕ ክእል ገለ ምፅእ ኢሎም ሽዑ ስጋብ ዝበልዑ ስጋብ ዝተሓፃፀቡ ግዜ ትኸይድ እታ ሰዓት ወይ 2 ሰዓት ኣብ ቴሌቪዝን ወይ ከዓ ኣብ ቴሌፎን ገለ እዮም ዘሕልፎ። እታ ቀዳም ሰንበትን ከዓ ከም ዝበልክዮ ከምዚ ዓይነት መደብ እንድሕር ዘየሎ ኮይኑ ናይ ሃገርካ ወይ ከዓ እቲ ሕብረተሰብካ ዝመስል ናብ ካልእ እዮም ክኸዱ። ሕጂ ናብ ካልእ እንድሕር ከይዱ እቲ ምፍልላይ እንዳዓበየ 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 ምስ መፀ ኣብ ዘይትደልዮ ነገር ይኸውን ማለት እዩ። ሕጂ ክትብልዮ ፀኒሕኪ እቲ ክሪዝ ናይ ኣይደንቲቲ ክህልዎ ክእል እዩ፣ ናብ ሰብ መትሓት ክመፅእ ክእል እዩ። ተሓቲትካ እውን ክትምልስ ዘይትኽእል ብዙሕ ሕቶታት ኣሎ። ኣብ ዓድኻ ድዩ ኣብ ትምህርቲ ገለ ብዙሕ ኢኻ ትሕተት ብዛዕባ ናይ ቆልዑ፣ ብዛዕባ ናይ ሃገርካ። እንድሕር ብዛዕባ ናይ ሃገርካ ዘይትፈልጥ ኮንካ እሞ ከዓ ንስኻ መበቆልካ ካብ ካልእ ሃገር እንድሕር ኮይኑ ምናልባት ከማን እንድሕር ኣብ ካልእ ተወሊድካ ኮንካ ከምዚ ፍናን ኣይስማዓካን፣ ነብስኻ ኩላ ግዜ ርእስኻ ተድኒ ማለት እዩ። ሕጂ ከምዚ ንኸይመፅእ እዚ ዝገብርኦ ዘለኹም ብጣዕሚ ኣገዳሲ እዩ። ክትቅፅልዎ ኣለክን ንስኽን፣ ከምኡ እውን ካባኽን ካልእ ሰብ ካባኽን ክመሃር ኣለዎ። ንኣነ ንባዕለይ ቀዳማይ ክመሃር ኣለኒ ማለት እዩ። እታ ሕቶይ እታ ቀንዲ ክብላ ዝደልየ ዘለኹ እዚ ትብልዮ ዘለኹ ኣብ ብዙሓት ይርእዮ ኣነ። ሕጂ ዋላ እቶም ቆልዑት ክዛረቡኻ ከለዉ ኣብ ዓድኹም ገለ ኣለካ ናትካ ዜጋ ምዃኑ ወይ ከዓ ካባኻ ከም ምዃኑ ይርስዑ ሓደ ሓደ ግዜ። ኣብ ዓድኹም ከም ዘሎ ዶ ኣለካ። ሕጂ ሓደ ፃዕዳ ከምኡ ክብለካ ከሎ ትቕበሎ ኢኻ፣ ግን ካብ ናትካ ዜጋ እሞ ከዓኒ ሓበሻ ይዛረብ ኣሎ ኩሉ ነገር ይገብር፣ ግን እቲ እንታይ ኦልሬዲ እቲ ናቱ መንነት ኣውፂዎ ኣሎ ማለት እዩ። ለይቲ ዓዲ ዘለዎ ዓዲ ብዩ ትኸይድ። ሕጂ እዚ ከተባብዖም ይኽእል እዩ። ከምዚ እንድሕር ጌርክን ወላ እውን ነቲ ህዝቢ ከማን ከተባብዖ ክእል ኣብ ደገ ዘሎ ተኣኻኺቡ ኣብ ሓደ ቦታ ናይ ቤት ትምህርቲ ቆልዑ ዝእከብሉ ዋላ ኣብፂሕዎም ጥራይ እንድሕር ከይዱ ሓደ ዓቢ ነጥቢ እዩ። ምናልባት ናብ ካልኦት ክሕልፋ እንድሕር ሕቶ ኣለኩም ኮይኑ ኣብዚ ናይ ግሩፕ ዘለዉ ወይ ከዓ እቶም ናይ ደገ ማለት። ዛረብለኪ ኣተክሉ። እዚ ፅቡቅ እንዲኦም ዘለዎ ሕጂ ዋላ ብኣይ ንበል ማለት እዩ። ኣነ ትግርኛ ኣይዛረብን ነይረ ጠቕላላ። ኦልሞስት ሕጂ እየ ተላሚደ። 3 ዓመት 4 ዓመት ክዛረብ ጀሚረ። ትግርኛ? ጠቕላላ ኣይዛረብን ነይረ። እንታይ ትዛረብ? ምናልባት ኣብዚኣ ቁሩብ ክመልሰክ እንታይ ትዛረብ? ኣብ ስዑድያ ተወሊደ ዓብየ። ኦኬ። ጠቕላላ ኣይፈልጠን ነይረ። ኣስመራ እውን ኣይፈልጠን ነይረ። ደሓር ግን በቃ ማዘር ግድን ክትላመድ ኢላ ኣለኪ ኢላ ገለስ በቃ ምስ ደቂ ሓትነይ ገለ ገለ ክራኸብ ጀሚረ እምበር ሽዑ እየ ክፈልጦ ጀሚረ። ሽዑ በብቁሩብ በብቁሩብ ካምፓላ ከዓ ምስ መፁ ከዓ ዝያዳ ማለት ምስ ኩሉ ሰብ ክራኸብ ጀሚረ፣ ክዕልል ጀሚረ። ገለ በቃ ክትራኸብ ኣለኺ ምስ ኤርትራውያን ክትዕልል ኣለኪ ገለ ምስ በለትኒ በብቁሩብ በብቁሩብ ማለት እዩ ክዛረብ ጀሚረ ከዓ ሕጂ ከዓ ምስ በለስ ቡቡ ማለት እዩ። ሕጂ ኣነ ኣየስተውዓልኩልክን ነይረ ገርመኪ ብዛ ስለ ዘይተዛረብኪ ከምዚ ትግርኛስ ካብ ቀደም ክትኽእል እየ ጥራይ መሲሉ ነይረ። ኣብ ውሽጢ 3 ዓመት ከምዚ እንድሕር ተላሚድኪ እሞ ኣብ በለስ መፂኺ እንድሕር ከም ተላሚድኪ ኣነ እውን ክመፅእ እየ ምሳኹም ክላመድ። ፅቡቅ። ኣብ ውሽጢ ካብ ተምሃሪት ናብ መምህር ተቐይራ ኣብ ውሽጢ 3 ዓመት። ስለዚስ ይረኣየካ እዩ። ጎድልና ዋላ ንባዕልና ጎድልና እዩ። ሕጂ ከይድና ክንመሃር ኣለና። ምናልባት ኤደን ኣለኸ ዶ? ኣለኹ ኣለኹ። እንታይ ስቕ ኢልክ ተሓቢእክ ኣለኹ ገለ ቁርቦ ስኽና። ንሲ እቲ ዝበለፀ እንዴን ዝብልኦ ዘለዋ ኮይነን። ግን ከምቲ ኬቲ ዝበለቶ ብሓፈሻ ቀሊል ኣይኮነን። ከምቲ መበገሲ ኣብ ስደት ኬንካ ቋንቋ ክትምህር እሞ ከዓ ገሊፅካዮ ፀኒሕካ ኣብቲ ዘለኹሞ ዓዲ ውሉድን ወላድን ዘይራኸበሉ ሰዓታት እዩ ኣብ ኩሉ እዩ። ወላ ካብዚ እውን ጀሚርካ ኩሉ ስራሕ ዝወፍር ሰብ ኣለኹም ምሽ ዶ ትሰምዑኒ ኣለኹም? እሺ፣ ኩሉ ኣብ ስራሕ ዝወፍር ወላዲ ውላዱ ገዲፉ ንግሆ 8፣ 7:30፣ 8 ምስ ወፈረ ዳርጋ ምሸት 5፣ 6 ክሳብ 7 ከምኡ እዩ ዝመፅእ። ኣብ ኩሉ ዓዲ እዩ ከምኡ። ሓደ እቲ ቆልዓ እቲ ውላድ ሙሉእ መዓልቲ ገዛ እዩ ዝውዕል። ኣብ ትምህርቲ ዝውዕል እንተኮይኑ ከዓ ሙሉእ መዓልቲ ትምህርቲ እዩ ዝውዕል። ኣብ ትምህርቲ ክውዕል ከሎ ልክዕ ከምቲ ዓድና ዝገደፍናዮ ኣነባብራ ኣይኮነን ክነብር። ኣብቲ ዝቕመጦ ዘሎ ዓዲ እዩ ክነብር፣ በቲ ናቱ ኣካይዳ እዩ ክነብር፣ በቲ ናቶም ሕብረተሰብ እዩ ክዓቢ። ሕጂ ቀሊል ኣይኮነን። እታ ትረኽባ ሰዓት ከዓ ሓፃር እያ። ምስ ውላድካ ትረኽባ ከምታ ዝበልክያ ኣብ መግቢ ምብላዕ፣ ክዳን ምቕያር፣ ንዕላል እውን ዕድል የብልካን። ብሱ ብተወላድ ደሊካ ከሎ ክትዕልለሉ ትኽእል ዛዕባታት ይበዝሓካ። ጥራይ ስኻ ኣብቲ ክትጥንቀቀሉ ዝግበአካ ጌጋ ሕለፍ። ምክንያቱ ስኻ እውን ተረቢሽካ ኣብ ስራሕ ስለ ትመፅእ ሙሉእ ግዜ ንውላድካ ኣይትህቦን ኢኻ፣ ከቢድ እዩ። ስለዚ እቲ ውላድካ እውን እንዳገደፈካ ካባኻ እንዳረሓቐ ናብቲ ከባቢኡ ደሎ ምቹእ ቦታ እቲ ኮምፎርት ዞን ዝብሎ ኣነባብራ ክነብር ይጅምር። ሕጂ ካብቲ ናትካ ባህሊ፣ ኣበሃህላ፣ ኣዘራርባ፣ ኣነባብራ ኩሉ እንዳወፀ መፅእ ባዕዳዊ ናብራ ይነብር። ከምቲ ዝበልካዮ ዓድኹም እኮ ኢሉ ክሓተካ ጅምር፣ ከምታ ዝበልካዮ ርእሲ ማለት እዩ። ዓድና ክንዲ ዝብል ዓድኹም እኮ እብል ማለት እዩ። ሕጂ ቀሊል ኣይኮነን። ሕጂ ከምዚ ክግበር ከሎ ሕጂ ንሕና እኮ ብዓቕምና ክንብገስ ከለና ነዛ ናይ ቀዳም ቀዳም ትምህርቲ ዝበልናዮ ዕድል ረኺብና ኣይኮናን፣ ዓቕሚ ረኺብና ኣይኮናን ተጀሚራ ክትጅመር ከላ። ግን ከዓ ንእሽተይ ሓደ ግዜ ክትጅምሮ ከለካ ከቢድ ዝመስለካ ምስ ኣተኻዮ ራኢ ኮይኑ ፀንሓካ፣ ዓቢ ጉዳይ ኮይኑ ፀንሓካ። እስከ ንግበራ፣ እስከ ነዞም ምሳና ደለዉ ቲምና ነዞም ደቅና ሲ ሓለፋ ንግበረሎም። ምክንያቱ ሓንቲ ክረክባ ዘይክእል ኢንግሊሽ ትምህርቲ ክረክብ ይኽእል እዩ፣ ካልእ ዓይነት ኣመሃራ ክረክብ ይኽእል እዩ። ቋንቋ ኣዲኡ ግን ወላ እኳ ተተዛረቡ ክፅሕፉ ግን ክሽገሩ እዮም። እስከ ንፈትን ባዕልና ተባሂሉ ዓቢ መደብ እዩ ተመዲቡ። ሽዑ ከም ስርዓት ሰዓታት ወፂዎ ኩሉ ሰብ ብሕልና ብድኻም ብጉልበት ብኩሉ ይደክም እዩ እዛ መደብ እዚኣ። ምክንያቱ ናይ ናፃ ጉልበት እያ። ኩሉ ሰብ ናቱ ናብራ ኣለዎ፣ ክገብሮ ዝግብኦ ሓዳር ኣለዎ። ግን ካብታ ናይ ስራሕና ግዜ ቁርፅ ኣቢልና ምስ ህፃናት ንውዓል ተባሂልና መደብ ተኻይዳ ክሳብ ሕጂ ዕውትላ። ናይ ብሓቂ ብዙሕ ኢና ንደልየላ ነዛ ጉዳይ ከማን ክንዛረበላ ፀቂጥና ይደሊ እየ። ብዙሕ ሓገዝ ክንረክበላ ንደሊ ኢና። ምክንያቱ ምቹእ ቤት ትምህርቲ ክረክቡ ኣለዎም ህፃናት፣ ምቹእ ቦታ ክረክቡ ክኽእሉ ኣለዎም። እቲ ንገብሮ ዘለና ሓሳብ ኩሉ ሰብ ተረዲእዎ ኣግፊሕዎ። ምክንያቱ ብዘላትና ዓቕሚ ሓደ ግዜ እታ ንጥቀመላ ንትምህርቲ ዝተባሃለት ትዕፀወና ንካልእ ስራሕ ትውዕለላ እዋን ኣላ። ምክንያቱ ኣብ ኣዳራሽ ስለ ንምህሮም ኣብ ካልእ መዓላ ትውዕል እሞ ካብ ትምህርቲ ኣቋሪፅና ኣብ ገዛ ንምህር፣ ኣብ ናፃ ዝረኸብናላ ከዓ ኣብታ ቤት ትምህርቲ ከድና ንምህር፣ ኣብታ ኣዳራሽ ከድና ንምህር። ስለዚ ባይታ ሰብ ፈሊጥዎስ ከግፍሐልና ክፈልጠልና ከዓ ንደሊ ኢና ብሓቂ እዚኣ ጉዳይ እዚኣ። ክመፀካ ሓሲበ ነይረ ብዛ ኣርእስቲ ባዕልኺ ሓቲትክለይ የቐንየለይ ደኣ እምበር። እንታይ እዩ ማለት ምሻሎ ቀሊል ኣይኮነን ቆልዑት ክትዕቢ፣ ዳርጋ ቆልዓ ምዕባይ እዩ። ምክንያቱ ቆልዑት ህፃናት ክትገብር ገለ እዚ ሲ ወላ ከማን ብኣይ መንግስቲ ከማን ኣይክእሎን እዩ። ሓደ ሓደ ግዜ ይፈሽል እዩ ኣብቲ ቆልዑት ኣተሓሕዛ ማለት እዩ። ተረዲእክኒ? እሞ ከዓ ሰለስተ ሰባት ኮንክን ከባቢ 50 ሰብ ክትሕዛ ኣብ ሙሉእ መዓልቲ ገለ ገለ ሕጂ ኣዳራሽ ክትብል ፀኒሕክ፣ እቲ ኣዳራሽ እንታይ ተኻሪኽን ዲኹም ትገብሮ ወይስ ናይ ግብረ ሰናይ ገለ ዝህቡኹም? ኖ፣ እዚኣ ኣዳራሽ ናይ ኣብ ስራሕና እንታይ እያ ጋርደን ኣላ። ናይታ ጋርደን ሕጂ ናይ መርዓ ድግበረላ ቦታ እዩ። ነቲ ኣብ ዋና ይነግራ ክንገብር ከለና መርዓ ኣብደይት ትገብረሉ እዋን እቲኦም መርኡት ኮፍ ዝብልሉ ቦታ ፅላል እዩ። ኣብኡ ኢና ንምህሮም። ደገ እዩ። እሳ እታ ቦታ እያ ፅላል እምበር በዚ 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 ፅላል ናብዚ ናብቲ ጋርደን እዩ። ከምዚ ጋህ ዝበለ እዩ። ኣብኡ ኢና ንምህሮም። መቂልና ሕጂ ሓንሳብ ሓንሳብ እንታይ ንሽገር ኣብቲ ናይ ቤት ትምህርቲ ከማን እንታይ ፀገም ኣለና? ኣብቲ ሓንቲ ቦታ ኢና ንምህሮም ከምዚ ገፊሕ እዩ። ሶ ነቶም ንኣሽቱ በዚ መቂልካ ትምህሮም፣ ነቶም ዓበይቲ ድምፂ ክጋጮ ስለ ድክእል ተብል ሓንቲ ሕጂ ከምዚ ሃሁ ክትምህሮም እንተደሊካ ናይ ቆልዑት ካብ 2 ዓመት ስጋ 13 ዓመት ዕድሚኦም ኣለውና። ሕጂ ሕሰቦ ከመይ ተሓዋዊሱ ኣሎ። ሕጂ ነቲኦም ናይ 13 ዓመት ክትምህር ከለካ እቶም ቆልዑት ከነጨራሹ ክሰምዑ ኣይክእልን እዮም ወይ ከም ዝብሉ ወይ ብሉካ ይርብሹካ ገለ። ነቲኦም ክንምህር ከለና መቂልና ከይንገብሮ ከዓ ጋህ ዝበለ ሓንቲ ቦታ እዩ። ከምዚ ዝተመቃቀለ ክፍሊ ገለ የብሉን። ኣብ ከምኡ ሕጂ ንሽገር ኢና ኣብ ቀዳም ኩሉ ግዜ ኩሎም ብሕልፊ ብሓንሳብ ምፅእ ክብሉና ከለዉ ተኣኪቦም ነቶም ቆልዑት በዚ ነቲኦም ምሂርካ ፀኒሕካ ሴም ትምህርቲ ፊደላት ሕጂ ንዓብዪ ወዲ 12 ዓመት ተምህሮ ፊደልን ወዲ 2 ዓመት ተምህሮ ፊደልን በበይኑ። ነቲ ቀስ ኢልካ ከም እንታይ ሽሙ ገለ ከም ፆታ ከም ባምቡላ ነቲኦም ከዓ ን more serious manner ጌርካ ከምዚ ከምዚ እንዳበልካ ትምህሮ። ሕጂ ኣብዚታት ንሽገር ኢና፣ ግን ንሓንቲ ነገር ዘላትና ንዓና ከም ፀገም ብዙሕ ፀገም ከጋጥመካ ክእል እዩ። እዚ እንቅፋታት ናይ ግድን እንቅፋታት መዓልታዊ ክመፀካ ክእል እዩ። እቲ ትገብሮ ግን ኣብ ገፅ ቆልኡት ክትሪኦ ከለካ፣ ኣብ ገፅ ቶም ስድራ ክትሪኦም ከለካ፣ እቲኣ ናይ ቀዳም ናትና 3 4 hours ኣቢልና ዘለና ከምዚ ኤደን ዝበለትካ ትምህርቲ ቀዳም ይቋረፅ እዩ። ኢንፋክት ሓንሳብ ሓንሳብ ፍራይደይ ናይ ምሸት ኣብ ሌሰን ፕላን ምድላው ጥራዝቲ ባዕልና ኢና ንቅርበሎም፣ እቲ ወረቃቅቲ ዘድልዮም ኩሉ ባዕልና ኢና ንቅርቡ። ሶ ዓርቢ ይፀሃፍ፣ ሆምወርክ ክፀሃፍ፣ እቲ ክግበረሎም ዘሎ ንፕሪንት ከይከብደና ኢልና ክፀፍኦ ኣብዚ ኮፍ ኢለን። ቀዳም ከዓ ብስነ ስርዓት ዋላ እቲ ስድራ ንኣና ይድህበና ሚኒባስ ተካሪና ካብዚ ስለ ድበዝሑና ካብዚ ሚኒባስ ተካሪና ሒዝናዮም ንትምህርቲ ንከይድ። ኣብኡ ኢልና ከዓ ሒዝናዮም ንመፅእ። ሕጂ እስ ኩሉ በብደረጅኡ በብደረጅኡ ዋላ ካብ መውሰዲ ጀሚርካ ምስ ከፍኣና ኢና ሚኒባስ ጌርና እምበር መጀመርያ ስቅ ኢልና ኣኪብና ሒዝናዮም ንኪድ ገለ በሃል ነይሩ። ሽዑ ዋላ ነዛ ፅርግያ ክተስግሮም ከመይ ኢልካ ኢኻ 10 ቆልኡት ሒዝካ ብሓደ ሰብ እንታይ ሽሙ ክብል ብዙሕ ነናቱ ኦብስታክል ኣለዎ። ግን ካብቲ ብኦብስታክል ጠጠው ንብሎስ ነቲ ፀገም እንዳሓለፍካ ትገብሮ ነገር እቲ ዕጋበት ትረክበሉ ይበዝሕ። ቀደም ባይ ዘ ወይ ስራሕና እሳ ምሂርናዮም ሰዓት 1 ኩሉ ሰብ ገገዝኡ ምስ በፅሐ ቆልዓ ካልእ ስራሕ ኣይንሰርሕን ኢና። ቀዳም ብድሕሪኡ ድክም ኢልካ ውድእ ኣቢልካ ኢኻ ትመፅእ። በቃ ቴሌፎን ቆፀራ ገለ ክትገብር ኣይትክእልን ኢኻ። ኩላና ደቅኻ ሒዝካ እቶም ቆልዑ ዝደክሙ እዮም ስለ ዝፃወቱ ዝዘናግኡ ገለ ደቂሶም ውዕሉ፣ ንሕና ከዓ ኮፍ ኢልና ኢና ንውዕል። እታ ቀዳምስ ብከምኣ እያ እንታይ ሽሙ ትብል፣ ግን ከምዛ ዝበልኩኻ ኣሎ ናይ ባዕሉ ዕጋበትስ ኣሎ ዝህበካ ነገር ኣብ ውሽጥኻስ ኣሎ። እወ ዕጋበት ክህሉ ክእል እንዲ፣ ግን እንታይ ኣሎ መስለኪ ኣብዚ ዓዲ ሕጂ ኣሽንኳይ ዶ ክምህሩልካ ሲ ዋላ ንክሕዙልካ ኣብዚ ደይ ፃዕዱ ድሪኦም እየ ሕጂ ፃዕዱ እቶም ታሽባት ዋላ ምሽ ክምህሩል ንክሕዙሎም ከማን ከፊሎም እዮም ትሕዞም። ተረዲኽኒ? ሕጂ ሲ ናይ ግድን እዩ ማለት ዋላ እቶም ወለዲ ከማን ቁሩብ ከማን ቁሩብ ሻሎ ደቅኹም ሲ ይመሃሩሎም ኣለዉ ደቅኹም ዋላ ሽሕ ግዜ ይመሃሩልካ ኣብ ደገ ምውዓሎም ሓደ ንባዕሎም ዕረፍቲ እዩ፣ ዕረፍቲ ረኽብሎም ስድራ። ሕጂ እሶም ንባዕሎም ሲ ገለ ክገብሩ ክኽእሉ ኣለዎም። እቲ ኣብ ደገ ዘሎ ከምዚ ከማና ካልኦት ከማን ንሕና በቢድና ሲ ገለ ንእሽተይ ገለ ክንሕግዝ ንፈትን። በዚ ኣጋጣሚ ክንሕግዘን ክኽእል ኣለና። ኣብ ሰለስተ ሰብ ኣይንግደፎ፣ ሕብረተሰብ እዮም ዘዕብዩልና ዘለዉ። ገለስ ክንገብር ክንክእል ኣለና እንድሕር ተኻኢሉ ማለት እዩ። Thank you. ሜሪ ትኹን ኣሕዋት? ኦኬ፣ የስ፣ ሰላም። ትስማዕ ኣለኹ ድየ? ትስምዕ ኣለኹ። እወ፣ ትስምዕ ኣለኹ፣ ሰላም። ይቕሬታ ኣብ መንጎ ኣትየኩም። ናይ ብሓቂ ደስ ትብል ምሸት ኢና ንምስ ዘለና። ክትገብርዎ ዘለኹ ቅሳነት ሓፍተይ ድሕሪት ኮይነ ክሰምዖ ከለኹ ዓቢ ዓቢ ነገር እዩ። ሳላ ፃዕርኩም እዚ ከዓ መርኣያ እዩ። ብፃዕሪ ኩሉ ግዜ እዩ ዝዕወት። ክንደይ መሰናኽል ኣሕሊፍኪ ዕዉት ዝኾነ ፌስቲቫል ኢኺ ኣሕሊፍኪ። ኩላህና ከዓ ናትኪ ኣሰር ተኸቲልና እቲ ትገብርዮ ዘለኺ በብዓዱ ኣምላኽ ተፈቒድዎ ከምቲ ኩሉ ግዜ ንዘራርቦ hopefully 2023 ኣብዛ ማንቸስተር እውን ንስኺ ዝጀመርክያ ናይ በለስ ትብኡ ናይ ቆልዑት ፌስቲቫል ብዝብል ኣብዚ ንኩሉ ህዝቢ ሓበሻ ዝእክብ ወለድን ደቅን ብሓባር ኮይኖም ዝውዕልሉ ክንገብር ተስፋ ገብር። ብጣዕሚ ግን ምሳኺ ኮይና ትዛረብ ዘላ ሓፍትና ኣብ 4 ዓመተይ ቋንቋ ክኢለ ክትብል ኮላ እንታይ ዓይነት እዩ ዘርእየካ? ናይ ብሓቂ እንሻሎ ሓደ ቆልዓ ገና ፃዕዳ ዘሎ ቆልዑ ሲ ልክዕ ከም ስፖንጅ እዩ ዝበሃል። ምክንያቱ ካብ 13 ዓመት ንላዕሊ ዕድሜኻ ቋንቋ ንክትክእል ዋላ እቲ ጥዑይ ጌርካ እቲ ቋንቋ ከኣሎ ደኣ እምበር ናይቲ ዓድኻ ዝነበረ ኣክሰንት ወይ ላህጃ ሲ ኣይትገድፎን ኢኻ እዩ ዝበሃል። ስለዚ ቆልዓ ኸ ኣብ ቆልዓ ምክስት እንድሕር ኣተኪርና ኸ ማዕረ ክንደይ እዮም እቶም ደቅና ክፈልጡን ክመሃሩን ብቐሊሉ ማለት እዩ። ደበራ ሓፍትና ኣብዚ እንድሕር ኣላ ኮይና ንወዳ ኣብ ደገ ተወሊዱ ዝዓበየ እዩ። ቋንቋ ትግርኛ ብጣዕሚ ፅቡቅ ገይሩ ዝኽእል፣ ክስዕስዕ ከሎ ባህሉን ገሊኡን እንታይ ዘርእየካ ፃዕሪ ናይ ወለዲ፣ ፃዕሪ ናይ ሕብረተሰብ፣ ደቅና ሲ ኣብ ድብፃሕ ክበፅሑ ከም ዝኽእሉ ደዓበየ ሰብ። ስለዚ መርኣያ ኢኺ ንስኺ። ኣብ 4 ዓመትኪ ቋንቋ ምኽኣልኪ መርኣያ ናይቶም ወለዲ ኣይክእሎን እየ፣ ክምህሮ ይክእልኒ፣ ኣብ ደገ እንዲ ዘሎ፣ እቲ ቋንቋ ናይዚ ዓዲ እዩ ዝመልኮ ንዝብል ከም በዓል ከማና ማለት እዩ፣ መሸፈኒ ንጥቀመሉ ይከኣል ከም ዝኾነ ኢኺ ኣርኢኹሞ። ናይ ብሓቂ ዓቢ ዓቢ ነገር እዩ። ክቡራት ተዓዘብትና፣ መጀመርያ ከመይ ኣምሲኹም? ገፅ ንገፅ እንቃዕ ኣራኸበና። ከምቲ ልሙድ ከዓ ኣብ ላይቭ ፌስቡክን ዩቱብን ስለ ዘለና እዚ ናይ ሎሚ ምሸት ዘሎ መደብና መቸም ኩሉ ሕብረተሰብና ካብዚ ምሸት ዘሎ ኣርእስቲ ተማሂሩ ኣብቲ ዘለናዮ ዓድና፣ ምክንያቱ ሓደ ቆልዓ ኣቦን ኣደን ኣይኮነን ዘዕብዮ፣ ዓዲ ብምሉእ እዩ ዘዕብዮ። ስለዚ ሕብረተሰብና ከዓ ኣብ ምኹስካስ ናይ ደቅና ናይ ህፃንና ዓቢ ግደ እዩ ዘለዎ። ኩላህና ኢደ ኢድና እንድሕር ኢልና ንዕኦም ከዓ ብፍላይ ከዓ ንደቅና ዝምልከት መደባት እንድሕር ጌርና ኩሉ ግዜ ፅቡቅ እዩ። ብዙሓት መደባት ኣለውና፣ ብዙሓት ኢቨንታት እነኽብረሉ ኣሎ። ፅቡቅ እዩ ንዕኡ ከይዶም ተርእዮሞ። ንዕኦም ኢልና ክንገብረሎም ከለና ግን ኣብ ልዕሊኦም ዝረአ ፍናንን ሓበንን ዓቢ ነገር እዩ። ስለዚ ነዛ መደብ እዚኣ ከም ዓቢ ነገር ሒዝና ፌስቲቫል ናይ ቆልዑት ክነወዓውዓን ክንገብራን እዩ ምንየተይ። ከምቲ ምንየትኪ ቅሳነት ሓፍትና ክልተን ኩልኽን ኣሕዋትና ተደጋጊፍክን ዝገበርክንኦ እሞ፣ ናይ ብሓቂ ደስ ዝብል ኣማን ሓውና ከዓ፣ ናይ ብሓቂ ኣተሓታታኻ ደስ ዝብል ምሸት ኢና ነምሲ ዘለና። የቐንየለይ። ደብራ ኣለኺ እንድሕር ኮንኪ? ደብራ ሓፍትና፣ ሄሎ። ሰላም። ከመይ? ከመይ ኣምሲኹም? ደሓን፣ ከመይ ኣምሲኺ? ኦ፣ ከመይ ብኣና ቀትሪ እዩ ዘሎ። So፣ ከመይ ውዒልኩም? ከመይ ኣምሲኹም? ሃይ ደብራ። ሃይ፣ ሰላም። ደሓን ዶ? ከመይ? ደሓን፣ ጽቡቕ። ከመይ ኣለኺ ደብራ? ሃይ፣ ሰላም። ንስኻ ጆና በሃል፣ say hi። ሃይ፣ ሰላም። ሃይ ጆና። ሃይ ጆና። ሰላም። ከመይ ኣለኻ ጆና? ጽቡቕ። ሰላም፣ ሰላም ክለኹም። እስከ በለና እዚኣ ደርፊ ትፈትዋ እንዲኻ? ሰላም፣ ሰላም ክብለኹም፣ ኣብዛ ልበይ ሰፈርኩም። ንስኻ እውን ኣብዛ ልብና ሰፈርካ። ሰላም፣ ሰላም ክንብለካ። ሓደ ሓደ ተኻ። እወ። ያ? ኦኬ። ያ። ካልእ፣ what do you wanna say ብትግርኛ? ኣነን ማማን ናብ different ሃገራት ኸይድና፣ ሽዑ ምስ መፅሓፍ ፅሒፍና ብዛዕባ እቲ ሃገራት ናይ ኸይድና። እንኳዕ መጻኻ ኣቶ ጆን። የቐንየለይ። ገንዘብካ። Thank you. ንፉዕ ኣንበሳ፣ ኣንበሳ። ንፉዕ ዝወደይ። የቐንየለይ። ተሪኦም ዘለኻ? እወ። I can see background ስለ ዘሎ። I know the background. Okay, there we go. Sit down. Sit. If you sit, and I'll go like this. There we go. Okay, come closer. There you go. So this is the first one. መጀመርያ መፅሓፍኩም። Yeah. Yeah, this is the first one. The first one. Here. Yeah, this is the first one. Where is the first one from? It's in Thailand. ኣብ ታይላንድ። ኣብ ታይላንድ ከይድና። ኣብ ታይላንድ ከይድና ምስ ሓርማዝ መዓልቲ። ብእንግሊሽ በላ። We spent the whole day with elephants. Oh, and we washed them and we fed them and we let them take a shower. And then we came back and we wrote a book about it. Yeah. Okay. And then ካልኣይቲ ካልኣይቲ ኣብ ኩባ። ኣብ ኩባ። Okay, ኩባ. Tell them. And ኣነ ምስ ዓርከይ ፈረስ፣ I rode a horse with my friend in Cuba. And it was really fun, and we wrote it for 6 hours. And there's a story though, right? Yeah. Okay. And you told, and then we wrote a book about. And then we wrote a book about. About what did you write about? What in your books? ብትግርኛ ጌርካ ንገሮ። እንታይ ብዛዕባ እንታይ ኢኻ ትፅሕፍ? ብዛዕባ እንታይ ጌርና ካልቸር ኣብቲ ሃገራት ንኸይድና። ዝኸድናዮ። ዝኸድናዮ። እታ ሳልሰይቲ ሳልሰይቲ ኣብ ኤርትራ። እዚኣ እታ ዝፈትዋ መፅሓፍኩም እያ፣ ጃና ወደይ። እወ። That's my favorite. That's Thank you. And what is it about? ብትግርኛ ጌርካ ብዛዕባ እዛ መፅሓፍ፣ ምክንያቱ ብዙሕ ናይ ባህልና እንታይ ይግበር ኣብ ኤርትራ እትነግር መፅሓፍ እያ። ሓቀይ? እወ። And መዓስ published ኮይና? In December. No, this one got published 3 months ago, right? It got written in December. Yeah, 3 months ago. In 3 months, and then it's a bestseller, right? Yeah. Okay. So it was, and then what, ብዛዕባ እንታይ እያ ትዛረብ? ብዛዕባ ኣነ ኣብ ኤሪትራ ከይደ ምስ my family and ንሕና ኣነን ናብ መርዓ ተኸይደልየ ሽዑ ናቕፋ ተሸሊምካ። እወ። እንታይ? How do you say it? ተሸሊምካ። ሽዑ ኬክ ይበልዕ። እወ። ግን ዓባይን ኣባሓጎን ንሶም ደልዮም ኣነ ናብ ካልቸሮም ትረኢ ደልዮም ንዓይ። ዓዲ ከርእዩኻን ካልቸርን ከርእዩኻን ደልዮም። እወ። Okay. So ናበይ ናበይ ከድኩም? ናብ ከረን ከይድና፣ ናብ ማሳዋ ከይድና፣ ናብ ናቕፋ ከይድና፣ and ናብ ደቂ ኣምሓራ ከይድና፣ ብዙሕ ከይድና። ብዙሕ ዓድታት ከድኩም። ንስኻ ዕድለኛ ኢኻ፣ ርኢኻ ዮና ሓወይ ወደይ። ቋንቋ ናይ ኣዴኻ ጥራይ ዘይኮነስ ዓድታት፣ ከተማታት፣ ባህልኻ፣ ኣባሓጎኻ፣ ዓባይካ፣ ብፍላይ ከዓ ብቋንቋኻ ኢኻ ትዛረብ። ሓቀይ? ብትግርኛ ዲኻ ትዛረብ ንዓባይካ እና ኣባሓጎኻ? እወ። ከመይ ጌርካ? መን ምሂርካ ቋንቋ ትግርኛ? ከመይ ጌርካ ክኢልካ? ናተይ ኣባሓጎይ ንሱ ምሂርኒ፣ መፅሓፍ ነርና፣ ሽዑ ኣነ ትንብብ፣ ንሱ ትራንስሌት ትገብር ነይሩ፣ ኣነ ትፅሕፎ ነይረ፣ ሽዑ we would go over it and that's how he taught me. ንፉዕ ናይ ብሓቂ። ማማ ኸ ትምህረካ ድያ ትግርኛ ኣብ ገዛ? ብገዛ ትግርኛ ዲኹም ትዛረቡ? እወ። Yeah. All the time? Sometimes. ሓንሳብ ሓንሳብ, right? How about with daddy? Do you speak, who do you speak? ሓንሳብ ሓንሳብ። ምስ መን more ትግርኛ ትዛረብ? With mommy or daddy? Mommy. With me? Oh, okay. Yeah, and ኣባሓጎኻ ከዓ ፅሒፉ ምሂሩካ፣ ምሽ? እወ። Okay. ሽዑ እዚ ናተይ በይነይ ፅሒፈዮ። Basketball or soccer ይበሃል። ኣነ I'm trying to think of which one I like better, basketball or soccer. ኩዕሾ In the book. In the book. ወይ ከዓ ባስኬትቦል፣ ኣየናይ ኢኻ ትፈቱ? Both. ክልቲኡ ኢኻ ትፈትዎ? እወ። ብጣዕሚ ፅቡቅ። ኣብ ዓዲ እንግሊዝ እንድሕር መፂኻ ብዙሕ ናይ ኩዕሾ ስታዲየም ኣለና ኣብዚ። እወ። ተፃዋታይ ኩዕሾ ከምዚ ሓደ ሓውና ኤርትራዊ ናብ ኒውካስትል መፂኡ ኣሎ ክፃወት። ኣሌክሳንደር። ንስኻ ከዓ ናብ ማንቸስተር መፂኻ ክትፃወት። ትፃወት ትኸውን። Manchester, you want to go play soccer in Manchester? Yeah. Okay. ሽዑ እዚ ኸ በይነይ ጽሒፈዮ፣ ኣብ እቲ መጽሓፍ "What does Daddy do all day?" ማለት እዩ። ኣነ እንታይ ትገብር ባባ ኣብ ስራሕ ኩሉ መዓልቲ? ኩሉ መዓልቲ እንታይ ይገብር ኣብ ስራሕ? ብጣዕሚ ፅቡቅ መፅሓፍ ኢኻ ፅሒፍካ ዮና። ሕዝከ ሕቶ፣ ናብዚ ተውህቦ ከም ዘለካ ባዕልኻ ዲኻ ፈሊጥካዮ ወይስ ማሚኣ ናብ ከምኡ ንክትፅሕፍ ሓጊዛትካ? ማሚ ሓጊዛትኒ ቁሩብ። ቁሩብ እያ ሓጊዛትካ፣ ኩሉ ግን ባዕልኻ ኢኻ ጌርካዮ፣ ንፉዕ። ስለዚ ማሚ ናትካ ተውህቦ ስለ ዘለለየት እያ። ምክንያቱ ሓደ ሓደ ግዜ ወለዲ ናይ ደቆም ተውህቦ ቀልጢፎም ኣይፈልጥዎን እዮም። ስለዚ ንስኻ ንእሽተይ ኢኻ፣ ወዲ 9 ዓመት ኢኻ፣ ሓቀይ? ክንደይ ዕድሜኻ? ያ፣ 9 ዓመት እየ። ስለዚ ንወለዲ ናይ ደቆም ተውህቦ ንዘይፈልጡ እንታይ ትመኽሮም? እንታይ ትብሎም? ኣነ 9 ዓመት እየ and ሓሙሽተ መፅሓፍ ፅሒፈ። ንስኹም መፅሓፍ ክትፅሕፍ ደሊኹም ፅሕፎ። ደቅኹም, right? ንደቅኹም, for the kids. እወ። Yeah. ናባኺ ክሓልፍ፣ ቲቲ ሓፍተይ፣ ናይ ብሓቂ ኣብነታዊት ዝኾንኪ ኣዴኺ፣ ከምኡ እውን ኣብዚ ዘለዋ ኩለን ኣሕዋታ ከማኺ ዝኣመሰላ ንደቀን ጥራይ ዘይኮንክንሲ፣ ንደቅኽን ዘይኮንክንሲ፣ ምስ ብዙሓት ናይ ሕብረተሰብና ቆልዑት ኣብነታውያን ኮንክን ብዙሕ ትምህራ። እዚ መፅሓፍቲ እዚ ቀሊል ነገር ኣይኮነን። ከምኡ እውን ጆና ነዚ ፅሒፉ ኣብ 9 ዕድሜ ሓሙሽተ መፅሓፍቲ ክፅሕፍ ከሎ ነዚ ተውህቦ ኣለሊኺ ሓጊዝክዮ። ንሱ ጥራይ ዘይኮነ እውን ብዙሕ ዓድታት ኢኹም ብሓንሳብ ተጓዒዝኩም ትኸዱ። እዚ ከዓ ሓደ ካብቲ ባህሊ ናይ ዓዱ ጥራይ ዘይኮነ እውን ናይ ካልእ ባህሊ ክፈልጥ ከሎ ሓደ ቆልዓ ኣብቲ ናብ ርእሱ ዘሕድረሉ ምዕባለ ዓቢ ነገር እዩ። ስለዚ ከም ኣደ ንወለዲ ብፍላይ ከዓ ንብሕጂ ኣዴታት ንዝኾና ዝኾኑ እውን ብዙሕ ኣብ ደቆም ቆልዑት እንድዮም፣ ንሕና ብዙሕ ካይረኸብና ኢና ዓቢና፣ እንታይ ካይኮኑ ኣብ ደገ እንድዮም ዝዓብዩ ዘለዉ እንዳበለ እቲ ባይታ እንዳሃለዎ ከሎ ባይታ ዘይፈጥሩ ወለዲ ኣለዉ እሞ እንታይ ምኽሪ ትህቢ? ንኩልኽን እዩ፣ ግን ቲቲ ሓፍትና ብኣኺ ክጅምር። Well, እዚ I think ነቲ ቆልዓኻ like ክትፈልጦ ኣለካ እንታይ ዓይነት interest ከም ዘለዎም። 'Cause ኩላቶም ንስኻ ከዓኒ responsibility ዘለካ ከም parents ኒ you have to show them፣ ክትሪኦም ኣለካ እቲ ኩሉ culture traveling ጥራሕ ዘይኮነ ንሕና ከምኡ ንገብር because I enjoy it። ግን exposure, like you have to expose kids። እንድሕር expose ጌርካዮም፣ እንድሕር ኩሉ ዝኾነ ምስ ዓበዩ ዝኾነ ክኾኑ ክኽእሉ እዮም, right? So ንሕና ከም parents ኩሉ ከነሪኦም ኣለና። እቲ ንሕና ንፈልጦ ጥራሕ ዘይኮነ እቲ ክንክኾኖ ንደሊ ከማን እንድሕር ኣርኢናዮም፣ then እሳቶም እቲ different parts ናይቲ brain ከምዚ exercise ናይ brain እዩ። Because oh እንታይ ክኾን ደሊ፣ ክፃወት ድየ ደሊ ኩዕሶ፣ ዶክተር ድየ ክኾን ደሊ፣ lawyer፣ engineer፣ ገዛ ድየ ክሰርሕ ዝደሊ ኢሎም ኩሉ እንድሕር ኣርኢኻዮም፣ then እቲ ኣብ ኢዶም ክኸውን እዩ እቲ future ናቶም። So ንሕና ከም parents እቲ opportunity ክንህቦም ኣለና። And then እቲ opportunity ምስ ሃብናዮም፣ ምስ ኣርኣናዮም ኩሉ ንሳቶም they will grow up and become እቲ ኣምላኽ ዝበሎም እቲ ናቶም potential፣ ላዕሊ ኣብ potential ዝኾኑ ዝግብኦም ማለት እዩ። Parents ግን I think ንሕና ከምቲ ናይ ስድራና ጥራሕ ኢልና ክነዕብዮም ጥራሕ ዘይኮነስ just እቲ exposure ክህሉ ኣለዎ and exposure ናይ culture። ንሕና ሕጂ ከም ኤርትራውያን፣ ንሱ ሕጂ he's born and raised ኣብ USA፣ ግን ኤርትራ how many times have you been to ኤርትራ? ኣርባዕተ ሻዕ። ኣርባዕተ ሻብ። So like every 2 years ንኸይድ, you know, so ይርኢ ይመሃር and then ኣብዚ ከዓኒ ከምኡ like, you know, ብgrandparents ድዩ ብቋንቋ ድዩ ብculture ድዩ ንምህሮም and so ንሕና ብከምኡ እንዳገበርና እቲ ናቱ culture ይፈልጥ ኣሎ። እንደገና ከዓ እቲ you know ንሱ ክኸውን ዝደልዮ ምስ ዓበየ ክኾኖ ዝደልዮ it's a good exposure ይኾኖ ማለት እዩ። ብጣዕሚ ፅቡቅ። ኣብዚኣ ትውስኻላ እንድሕር ኣሎ ኮይኑ ቅሳነት፣ ሳምራዊት ሓፍተይ፣ ኤደን፣ ኩልኽን እንታይ ኢና እንሻሎ ብፍላይ ከዓ ኣብ ስደት ዘሎ ወለዲ ማለት እዩ ንዝኾነ ነገር ሲ ሸለል ክንብሎ ድዩ ዘለና ከም ቆልዓ? ከም ቆልዓ ሲ ማዕረ ክንደይ ብፍላይ ከዓ ብቀረባ ምስ ቆልዓ ስለ ትምህራ ዘለኽን ብቀረባ ምስኦም ስለ ትሰርሓ ዘለኽን ሲ ማዕረ ክንደይ እቲ ናቶም ዓቕሚ ናይ ምፍላጥን ናይ ምምሃርን ድሌት ዘለዎም ክበፅሕዎን ክኽእልዎን ከኽእሉ ዶ ኢልክን ትሓስባ ዶ? ናባኽን ኤደን ወይ ሳምራዊተይ፣ መምሃራን ናባኽን ኣለኽን ዶ? ኤዱ ክትምልሳ እያ እዚኣ። እወ። ሳምራዊት እንድያ ስቕ ኢላ ፀኒሓ፣ ሕጂ ሳምራዊት እያ ትምልሳ እዛ ሕቶ። ሳምሪ። ሕራይ። ኣላ። ኣለኹ። ኣነ እኳ ሕጂ ኣብ ናይ ዓበይቲ ኤደሎ ምስ ዓበይቲ እየ ድውዕል ዘለኹ። ግን anyway ብሓፈሻ ኣደ ክልተ ቆልዑት እየ፣ ጓል 10 ዓመትን ወዲ 4 ዓመትን ቆልዑት ኣለውኒ ደቀይ ማለት እዩ። ሕጂ እቲ ዓባይ ጓለይ ኣብ ኤርትራ እያ ተወሊዳ። ኣብ ከባቢ 5 ዓመት ምስ ገበረት እያ መፅያ። ኣሎ እቲ እንታይ ይበሃል ኣለዋ፣ እቲ ሜሞሪ ኣለዋ። ትግርኛ ማለት ኤርትራዊት ምዃና ፈሊጣ እያ መፅያ። ኤርትራዊት ኣብ ካልእ ካልቸር ከም ዝመፀት ተረዲዋ ብግቡእ ትፈልጥ ኮይና እያ መፅያ። ኣብዚ እውን ክሳይ ኢና ንገብራ ማለት እዩ። እቲ ወደይ እቲ ንእሽተይ ከዓ ክሳይ ንገብሮ ማለት ኩሉ ግዜ ሪማይንድ ንገብሮ ኢና፣ ዋላ ከምቲ ዝግባእ ኣይኹን፣ ግን ኩሉ ግዜ ኤርትራዊ ምዃኑ ብትግርኛ ኢና ነዛርቦ። ትግርኛ ኣብ ገዛ ብጀካ ብቋንቋ ትግርኛ ብካልእ ኣይንዘራረብን ኢና ምስ ኣቦኡ ምስ በዓል ቤተይ ማለት እዩ። So ኩሉ እቲ ንዛረቦ ነገር ሰምዖ ይፈልጦ እዩ። ሕጂ እንታይ እየ ክብል ደለይ፣ ካልእ እቲ ፖተንሻል ናቶም ከዓ ብትክክል ግዜ ምሃብ እዩ። ንሓደ ቆልዓ እንታይ ድበሃል ድገብሮ፣ መን እንታይ እዩ ክገብር ድደሊ። ንሕና unfortunately ብምንታይ ኢና መፂና? ንሕና ወለድና ክንኮኖ ብዝደልዩና ነገር ኢና ሼፕድ ኮይንና። ትምህርቲ ፎከስ ግበሩ ገለ ተባሂልና ርእስና በቲ ናይ ወለድና ድሌት እዩ ተቃንዩ ገለ መፂና ማለት እዩ። ንነብስና ንክንረክብ ሲ it took us time፣ ብጣዕሚ ነዊሕ ግዜ እዩ ወሲዱልና። ስቲል ከማን ቀደም ክንፈልጣ ዝግበኣና ነብስና ኣብቲ በቃ ብፕሬዠር ስለ ዝመፃና ድሕሪ ትምህርቲ ኮሌጅ ድዩ ተማሂርካ ድዩ ብካልእ መንገዲታት መፂእኻ ድሓር ኢኻ ንነብስኻ እንታይ እየ ኣነ መን እየ እንታይ እየ ድደሊ ገለ ክትፈልጥ ብጣዕሚ ኤነርጂ ይወስደልካ እዩ። ኣብዚ ግዜ እዚ ግን ፎርቹነትሊ ዝያዳ ደቅና ዝያዳ ክንርድኦም ዘኽእለና ብዙሕ ነገራት ብዙሕ ባይታታት ኣሎ ማለት እዩ። ሕጂ እቲ ከቢድ ነገር ቻለንጅ ግዜ ምስኣን እዩ ምስ ደቅና እምበር እቲ ኣፍልጦ ወይ እቲ ኣዌርነስ ዝሓሸ ኮይኑ ስምዓኒ ኣብዚ ግዜ እዚ። ምስኦም ግዜ እንተሕሊፍካ እንተዕሊልካዮም እንተ ደኣ ሰሚዕካዮም ናይ ግድን ኢኻ ክትፈልጦም፣ ትፈልጦም ኢኻ። ምክንያቱ ባዕሉ ዳይቨርት እቲ ናቶም ኣብ ውሽጦም ዘሎ ድሌት ባዕሉ እንታይ ክገብሩ ኣለዎም፣ እንዳዓበዩ ክኸዱ ከለዉ እንታይ እዮም ክኾኑ ደልዮም ደለዉ ይመርሓካ እዩ። ንኣብነት ጓለይ ኣብ ስነ ፅሑፍ ፅቡቅ ክስታይ ኣለዋ፣ ይሪኣ ትፅሕፎ ፖየምስ ኣሎ። ከምዚ ስፒክ ክትገብር ከላ ነብሰባት ክተእምን ትኽእል፣ ፖይንትስ ክትሕዝ ትኽእል። ጓል 10 ዓመት እያ፣ ካብ ንእሽቶ እያ፣ ጓል 3 4 ዓመታት ሒዛ ከምኡ። ሕጂ ይረኣየካ እቲ ፊውቸር ናታ፣ ንዕኡ ከዓ ኣነ ሞር ፀቂጥ ክስታይ ክትገብሮ ከዓ ይደልያ ማለት እዩ። ስለዚ ክንዕዘቦም እንተኽኢልና እቲኦም ቆልዑት ክኾንዎ ዝኽእሉ ነገራት ወይ ድማ እቲ ክበፅሕዎ ዝደልዩ መንገዲ ክነጣጥሓሎም ንኽእል ኢና። ግን ግዜ ምውሳድ ግን ብጣዕሚ እዩ ዘድልየና። ምስ ውላድካ ግዜ ምሕላፍ ዝዓበየ ኢንቨስትመንት እዩ። ምናልባት ኣብዚ ምሽ ብስደት ድዩ ብዝተፈላለየ መንገዲ ኢድካ ደይ ክመልኣልካ ክእል ገለገለ፣ ግን እታ ኢንቨስትመንት ዝዓበየት ትገብራ ደቅኻ ምሳኻ ብቐረባ ምክትታል፣ እንታይ ክኾኑ ከም ዘለዎም ንክትፈልጦም ዝያዳ እንታይ ዝበሃል ይገብረልካ ማለት። ብጣዕሚ እዮም ድምሃርካዮም ድቕበሉ እዮም። At the same time ግን ኩሉ ስለ ዝቕበሉ ከም ድላይካ ክትገብሮም ኣለካ ማለት ኣይኮነን። እንታይ ደኣ ክትሰምዖም ከ ኣለካ፣ ትፈልጦም ኣለካ። ቶይስ ቀሪብካሎም ወይ ገለ ፕሮግራም ቀሪብካሎም ኣየናይ ዝያዳ ስሕቦም፣ ክተፃውቶም ከለካ ኣየናይ ናበይ ሞር ይኸዱ፣ ናበይ ናይ ፀወታ ይኸዱ እንዳረኣኻዮም እንተ ዓቢኻ ፀቕጢ ዳሕር ኣይገብረሎምን እዩ። Just simply cultivate እናገበርካዮ ንዕኡ ናብኡ ገፅካ እንዳበልካዮም ክትከይድ ትኽእል ኢኻ። ስለዚ ከም ወላዲት ማለት ከም ወላዲት መምህር፣ ከም መምህር እውን ግዜ ምሃብ ንውላድካ እቲ ዝዓበየ እትገብሮ እንታይ እዩ ዝበሃል እዩ፣ ኢንቨስትመንት እዩ። So እዚኣ እታ ሓሳበይ። እሱ እዩ ከምዚ ምስላታት ሰዲዶምልና ነይሮም። ቆልዓ ቆርበት ርሑሱ ቆልዓ ኣብ ንእሽተኡ ከሎ እንድሕር ደኣ መንገዱ ኣፍሊጥካዮሲ ካብታ መንገዲ ኣይወፅን። So ናይ ብሓቂ ቲቲ ሓፍተይ፣ ኣብ ሕብረተሰብና ብፍላይ ከዓ ኣብ ስደት ንዘለና ሲ መቸም ቆልዓ በይንኻ ክተዕብዮ ቀሊል ነገር ኣይኮነን። ብፍላይ ከዓ ኣብቲ ባዕዳዊ ህይወት ኢኻ ትምሻ ኣሎ፣ ኣብ ስደት ኢኻ ትነብር ዘለኻ፣ ቋንቋኻ ባህልኻ ፍልይ ዝበለ ማለት እዩ። ከም ሕብረተሰብ ሲ እንታይ ክንገብር ኣለና? እቲ ሕብረተሰብ ንህፃውንቲ እንታይ እንተገበርና ኢና ባህሎምን ቋንቋኦምን ክፈልጡ? ደቅና ሲ እንታይ ክገብር ኣለዎ ትብሊ? ሕብረተሰብ ታራ እንታይ ክፃወት ዘለዎ ኣብ ቋንቋን ባህልን ንክፈልጥ? ኣለኺ ዲኺ? ኣላ፣ ሳይለንት እዩ ዘሎ እምበር። ቲቲ፣ ናብ ቲቲ ኪምሽ? ኣወ። ሓንቲ ሰማዕኹ ኩሉ like እቲ volume was so low. ድምፀይ ይስማዓና ኣሎ? ሰሚዕና? No, ሕጂ now it's a little better. ሕጂ ትሓይሽ። Okay. Sorry. ከምቲ ክትገልፆ ፅናሕክንሲ ቆልዓ ካብ ንእሽቶ ትሒዙ እንድሕር ደኣ ድሌታቱ ፈሊጥካዮ ብዙሕ ክመሃርን ክፈልጥን ይኽእል። ግን ሓደ ወላዲ ንበይኑ ንውላድ ከዕብዮ ኣይክእልን እዩ። ከም ሕብረተሰብ ብፍላይ ከዓ ኣብ ስደት ዘለና ግን ኣብነት ቅሳነት ሓፍትና ኣብ ካምፓላ ናይ ህፃናት ፌስቲቫል ብምባል ብዙሕ ጉስጋስ ገይራ ዕዉት ዝኾነ ፌስቲቫል ሒዛ ካብኡ ከዓ ብዙሕ እዮም ቆልዑ ተማሂሮም። እዚ ፌስቲቫል ሕጂ ኣብ ኤውሮጳ ድዩ ኣብ ኣሜሪካ ድዩ ኣይተራእየን ኣይተገብረን። ብዙሕ ግዜ ሕጂ ብዙሕ መደባት ንገብር ኢና፣ ግን ኣብ ቆልዑት ዘተኮረ ንዕኦም ዝኹስኩስ፣ ንዕኦም ዝጉስጉስ፣ ቋንቋኦምን ባህሎምን ንክፈልጥ። ስለዚ ከም ሕብረተሰብ ደቅና ቋንቋኦም፣ ባህሎም፣ ልዕሊ ኩሉ ከዓ ርእሲ ተኣማንነት ገይሮም ንክሓድሩ እንታይ ክንገብር ኣለና? ከም ሕብረተሰብ ሲ፣ ታራ ሕብረተሰብ ሲ እንታይ ክኸውን ኣለዎ ትብላ? እዛ ሕቶ ንኩሉ እዩ፣ ግን ብኣኺ ክጅምር ቲቲ ሓፍተይ። Okay. I think እቲ you know እቲ ፌስቲቫል ሕጂ ሰሚዐዮ፣ so ብጣዕሚ ፅቡቅ and ፌስቲቫል ናይ ያ እዚ ናይ ቆልዑ is amazing፣ ግን also እቲ ናይ ዓበይቲ ከማን ኣሎ ናይ ቆልዑ activities። ሕጂ እዚ ዳላስ ዝነበረ ኣብዚ ናይ ቆልዑ ክስታይ ነይሩ፣ cultural things ነይሩ ገለ። So I think ከም you know እቲ ፖለቲካ ሓዲካስ it's important ነቶም ቆልዑ ናብቲ ናይ ካልቸሮም ክኸዱ ክርእዩ and then friends ክገብሩ and then once friends ተገይሮም ብኦም እዮም ፅቡቅ ክምርሑ ዝኽእሉ። ኩላቶም እንድሕር ወላ ኣብዚ ተወሊዶም ዓብዮም፣ like ደቅና ኣብዚኦም ተወሊዶም ዓብዮም፣ ሕጂ ኩሎም my cousins ገለስ ኣብዚኦም ተወሊዶም፣ ግን their friends፣ እቶም best friends ናቶም ኤርትራውያን እዮም። So እቲ ባክግራውንድ ናይ ኩላህና ትምህርቲ to be successful ስለ ዝኾነ ናይ ከምኡ ኢና ኩላህና፣ I think ካብ ከምኡ ፋሚሊ ኢና ንመፅእ ኩላህና። So ምስኦም ይዓቢ እቲ ከምኡ ዓይነት ኣተሓሳስባ። ወላ ትምህርቲ ኮሌጅ ከይዶም፣ ዩኒቨርሲቲ ከይዶም፣ ወላ ዲግሪ ኣየምፁ፣ ግን still they can be businessmen, they can be different things። ግን እቲ ካልቸር ምስኦም ይዓቢ and then they have friends። እቲኦም friends ናቶም ከዓኒ ከምኡ እዮም፣ the same culture እዩ ዘለዎም። So I think it makes a difference ንሕና ብንእሽቶኦም ከለዉ ናብቲ community፣ ናብቲ Eritrean community ክነምፅኦም more። So like, you know, ኣብ ዝኾነ ናይ ኣብ DC ነይረ ነበር፣ ሕጂ ኣብ ማያሚ። ማያሚ ብዙሕ ኤርትራዊ የለን፣ but in DC ከለናስ a festival or any ናይ community events ዘሎ፣ you know, እቲ ዝኾነ ነገር ተሎስ it was nice ከድካ። ጓይላ ክፈቱ፣ ሕጂ ወደይ ብጣዕሚ ጓይላ ፈቱ እዩ። So ከይዱ ክስዕስዕ ገለ ፈቱ፣ ትግርኛ፣ you know, ከንብብ መፅሓፍቲ። He has a lot of books ኣብ መደቀሲ፣ like ትግርኛ፣ ናይ ትግርኛ ጥራሕ። ኣብ ኣስመራ ክንከይድ ከለና የምፅአሉ ብዙሕ ከንብብ መታን too። So ከምኡታት ንኣሽቱ ነገራት ይሕግዝ፣ but also ንሕና ከዓኒ like every day እቲ culture ከምዚ እንጀራ ምብላዕ ድዩ፣ something Eritrean TV movie ምርኣይ ድዩ፣ ምስ ካልኦት ኤርትራውያን families ከድካ ብሓንሳብ ናይ family ምግባር ድዩ፣ these are little things ክንገብሮ ንኽእል ኣብቲ ናህና ሂወት that እቲ culture reminder ዘለዎ። ቡን ክሪኡ ከሎ ገለ፣ you know, ንዕሩኽቱ ይነግሮም፣ you know, like, oh, ከምዚ ከምዚ ንሕና ቡን እኳ ከምዚ ጌርና ኢና ንገብር፣ coffee Starbucks ኬድካ ጥራሕ ኣይኮነን ዝግበር፣ ከምዚ ጌርና ኢና ንገብሮ። So it's like little things፣ እቲ everyday ትገብሮ ነገራት፣ ከምዚ ክገብሮ ኣለኒ፣ ናይ ኤርትራ ክምህሮም ኣለኒ ዘይኮነስ it's little things። ሕጂ like ንጆና ንኤርትራ ክወስዶ ከለኹ his ትግርኛ like የንብብ እዩ። So like menu ኣብ ሬስቶራንት ኣቲና he reads the menu and ኩሎም "Oh my God፣ ከመይ ገይሩ ክኢልዎ?" ገለ ብሉ፣ because a lot of ቆልዑ፣ ሕጂ ሳመር ከይደ ነይረ፣ ሓንቲ ትግርኛ ይክእሉን እዮም ካብ ወፃኢ ዝመፁ፣ like ትግርኛ nothing። ግን ቁሩብ if we give them ንእሽተይ ንእሽተይ፣ ንሕና ከም parents if we give them little things፣ እቲ ቋንቋ ክመሃሩ ድዮም፣ እቲ culture ክፈልጥዎ ፅቡቅ ድዩ፣ it goes a long way. So እቲ I know, I think Samrawit said, you know, ትምህርቲ ግዜ ምጥፋእ ምስኦም ኢላ። That's very important. That's number one actually ንሕናስ to spend time with them። Memories ንዓይ ደለኒ ምስ ስድራይ፣ ብንእሽተይ ከለኹ I'm an only child፣ በይነየ፣ and ንሳቶም ገይሮም ዝምህሩኒ ነበሩ። ማማ ትምህረኒ፣ ምስ ባባ ዝገሾ ገለ still ኣሎ ኣብ ሓንጎላይ፣ you know, and ንሱታት is what shaped me, you know, ኣብ life ኣብዚ ክበፅሕ ገለስ it shapes you። And ምስ ጆና that's what we try to do, you know, ክልቴናስ፣ ወላ ኣነ ወላ ብኡ ክልቴናስ ብናይ culture ና ብጣዕሚ we're very proud Eritreans። So we make sure our son ከዓስ እቲ culture ፈልጥ፣ እቲ ቋንቋ ፈልጥ፣ እቲ, you know, ክኸይድ ከሎ ዓዱ ፈልጥ፣ you know, እቲ history ናይ ዓድና ፈልጥ፣ ከመይ, you know, how ኤርትራ became ኤርትራ። So እሱታትኒ like it's like I said, it's not ሓንሳብ ጌርካ ትሓድጎ or Eritrean Independence Day ኮይኑ ኢልካ ኣብ ሓደ ፌስቲቫል ኬድካ ትውድኦ ዘይኮነስ it has to be like every day። How ከመይ፣ how do you put it every day ኣብቲ ናትካ ሂወት ስኒ ንእሽተይ ነገራት እናገበርካ it's important for us to do that። እንድሕር ከምኡ ጌርናዮም then it shapes them, you know. And then, like I said, friends ክዓብዩ ምስ ጀመሩ ከዓ friends go a long way። ይሪኦ ኣለኹ my cousins ከም ዝብለኪ like they don't ትግርኛ ወላ ሓንቲ ይኽእሉን እዮም ገለ፣ ግን ኩሎም their best friends are Eritrean ኣብቲ community፣ ኣብቲ Eritrean community ስለ ዝዓበዩ፣ and it makes a difference because, you know, ኩላቶም ካብ ፅቡቅ family እዮም ዝመፁ and meaning, you know, ስነ ስርዓት ኣለና ኤርትራውያን። So like እቶም ቆልዑ ከዓ ስነ ስርዓት ኣለዎም፣ family ኦም ይፋለጡ እዮም። So it's easier even as they grow up and go to high school, college ገለ፣ at least you know who your friends are hanging out። ኣብዚስ and ኣብ ኣሜሪካስ it's like you don't know። እንድሕር ሓደ friends ኣምፂኦም you don't know ከመይ ከም ዝኾኑ እቶም family ኦም ኣይትፈልጦን ኢኻ። But if they're Eritrean, it's easier. So ንዓኻ easy፣ ንዕኦም easy። So but ንእሽተይ ንእሽተይ እቲ culture ኦም እንድሕር ምሂርናዮም I think it goes a long way. Like I said, every day, every day makes a difference. ሕብረተሰብና፣ ታራ ሕብረተሰብና ኣብ ምክስካስ ቆልዑት። ማክሲ ሓፍትና፣ ስጋብ ሕጂ ድምፅኺ ኣይሰማዕን። እስከ ታራ ሕብረተሰብና ኣብ ምክስካስ ህፃናት እንታይ ክኸውን ዘለዎ ትብሊ? እዋ፣ ክበሃል ፀኒሑ እንድዩ እቲ ዝበዝሕ። It takes a village to raise a child ዝበሃል ኣዘራርባ ኣሎ። ናይ ብሓቂ ኢኻ እዩ። ሓደ ቆልዓስ ኣቦኡን ኣዲኡን መጀመርያ እቶም immediate family የጀምርዎ ይኾኑ። ድሓር ግን ኩሉ እቲ ኣብ ከባቢኡ ዘሎ እንዳተሓጋገዘ ዘዕብዮ። ሕጂ ምናልባት ኣነ ካብ ኤርትራ ስለ ዘለኹ እቲ ንስኻትኩም ዘጋጥመኩም ፀገም ኣብ ቆልዓ ምዕባይ ገለ ኣፍልጦ ብዙሕ ክህልወና ኣይክእልን። ግን እንታይ እዩ እቲ ፅልዋ ናይቲ ከባቢ፣ ፅልዋ ናይ ሕብረተሰብ ግን ሓደ ፈፂምካ ዘይከሓድ ነገር እዩ ማለት እዩ። ሕጂ ነቲ ኣብ ዓዲ ኮይኑ ሓደ ቆልዓ ክረኽቦ ዝግብኦ ምስ ባህሉ ምልላይ፣ ምስ መንነቱ ምፍላጥ፣ ቋንቋኡ ምፍላጥ፣ ኣብ ሓደ ወፃኢ ሃገር ኮይንካ ሪክሬት ክትገብሮ ወይም ከም ብሓድሽ ክትገብረሉ ብዙሕ ከስታይ ኣለዎ፣ ፀገማት ኣለዎ። ሕጂ ምስዚ ኩሉ ግን ከምዚ ክብልኦ ዝፀንሓ ማለት እዩ። ሕጂ ኬት ዝገበረቶ ሓደ ስእሊ እዩ ኣብቶም ህፃናት ፈጢራ፣ ገለ ክራኸብሉ ዝኽእሉ ሓሳብ ሂባ ማለት እዩ። ሕጂ ከምኡታት ነገር ጌርካ፣ እቲ ዝመፅእ ብፍላይ ከዓ ምስ ባህልና፣ ምስ ኣተሓሳስባና፣ ምስቲ ክብርታት ናይቲ ህዝቢ ዘይከይድ ነገራት ኣብ ዝበዝሓሉ ዘሎ እዋን እሞ ኣብ ከምኡ ኣይደንቲቲ ክትፈጥረሉ ምፍታን ሓደ ቆልዓ ኣዝዩ ኣገዳሲ እዩ። ሕጂ ብዙሕ ነገር፣ እቲ ናይቲ ከባቢ ፅልዋስ ክሰሓት እዮም። ዋላ እቲ ቀዳማይ ወላዲ ይኹን ደኣ እምበር፣ ነቲ ኣብ ገዝኡ ዝተማሃሮን ዝገበሮን ኣብ ደገ ከይዱ ክነብረሉ ማለት እዩ፣ ክጓዓዘሉ፣ ዋላ ኩሉ ነገር ክገብሮ። ሕጂ ምስ እዚ ኩሉታት ኣጣሚርካ እቲ ፋክት ናይቲ እዚ ህፃን፣ እቲ ውላድ ድዩ እቲ ቆልዓ ኩሉስ፣ ባህርያቱ ሕብረተሰቡ ኣማእዚኑ ክኸይድ ከቢድ ፃዕሪ ከም ዘለዎ፣ ብፍላይ ኣብቲ ንስኻትኩም ዘለኹም ኣብ ዲያስፖራ ኣብ ስደት ኮይንካ ተረዲእኻ ዝያዳ ፃዕሪ ከድሊ እዩ ማለት እዩ። ዕፅፊ ዝኾነ ስራሕ ከድሊ እዩ። ዋላ ሕጂ እንተሪኢኻ ኣብ ውሽጢ ሃገር ፌስቲቫላት ይካየድ እዩ፣ ይግበር እዩ። ንቆልዑት ዝኸውን ብዙሕ ኮርነራት ኣለዉ። ኣሎ፣ ንቆልዑት ብዙሕ ኣሎ። ግን ቆልዓ ጥራይ ሰንተር ዝገበረ ፌስቲቫል ድዩ ወይ ንቆልዓ ዘበለ ነገር ቁሩብ ንድንጉ ኢና። ሕጂ ከምዚታት ንኣብነት፣ ኣብ ከምዚ መፅሓፍ ከተርእየና ዝፀንሐት ሓፍትና ብወዳ ዝተፃሕፈ እሞ ከምዚ ኣነ ከም ለበዋ ማለት እዩ ከሎ ከመሓላልፎ ከምዚ ፅቡቅ ሃይ ኳሊቲ ከለሩ ገለ መሊኡ ምስቲ ኣብ ደገ ዘሎ ዕድላት ኣረኣኢኻ፣ ንውሽጢ ሃገር ክኣቱ ምግባር፣ እንደገና ከምኡ ኣብ ውሽጢ ሃገር ዘሎ ንኣሽቱ ፅሑፋት ዘሎ ብዛዕባ ቆልዑ ከምኡ ክተባባዕ ጌርካ እቲ ኳሊቲ እንድሕር ሒዙ ንቆልዑ እቲ ዝስሕቦም ነገር ብፍላይ ኣብ መፅሓፍትን ኣብ ገለን እቲ ሕብሪ፣ እቲ ከለር፣ እቲ ፕሬዘንቴሽን ገለ እዩ። ሕጂ እሱታት ኣብ ግምት ኣትዩ፣ ከምኡ ነገር ክስርሓሉ እንድሕር ክኢሉ እቲ ናይ ውሽጥን እቲ ናይ ደገን እንዳተደጋገፈ እንድሕር ከይዱ ኣብቲ ርእስና ማለት እዩ ቆልዓ ብምሉእ ቪሌጅ እዩ ዘዕብዮ ዝብል ማለት እዩ፣ ብጣዕሚ ሓጋዚ ክኸውን ይኽእል ምበልኩ ኣነ። የቐንየልና ማክሲ ሓፍትና። ኣማን ሓወይ ኣብዚ ትብሎ እንድሕር ኣሎ ኮይኑ እስከ፣ ታራ ሕብረተሰብ ኣብ ምኹስኳስ ቆልዑት ብፍላይ ከዓ ኣብ ስደት ዘለና እንታይ ኢና ክንገብር ዘለና? ብፍላይ ከዓ ንስኻ ብቐረባ ምስቶም ስደተኛታት ስለ ትሰርሕ። እንታይ እዩ ኣነ ማት፣ ክንደየናይ እዛ ሕቶ እዚኣ ከባድ እያ። ምክንያቱ ንኩሉ ሰብ ወኪልካ ክትዛረብ ኣይትኽእልን ኢኻ። ግን እንታይ እዩ ብፍላይ ከዓ ኣብዞም ሓደሽቲ ወለዲ ዝረኣይ ማለት እዩ ሸለልትነት ብጣዕሚ እዩ ዘለና። ከምዚ ንሕና ዝዓበና ክነዕብዮም ንደሊ ናቶም ማለት ነቶም ቆልዑስ ከምቲ ንሕና ዝዓበና ክነዕብዮም ዝደሊ። ኣብ ትምህርቲ ከይድካ ትመሃሮ ካልእ እዩ። ብፍላይ ከዓ ቆልዑት ካብ 5 ዓመት ስጋብ 16 ዓመት ዘለዉ ዝምህሮም ካልእ እዩ። ንሕና ክኾኑልና ዝደልዮ ከዓ ካልእ እዩ። ማለት ናትካ ባህሊ ምዕቃብ ፅቡቅ እዩ፣ ናትካ ኣይደንቲቲ ምዕቃብ ፅቡቅ እዩ፣ ናትካ ሃይማኖት ምዕቃብ ፅቡቅ እዩ። ግን ከዓ እቶም ቆልዑት ተማሂሮም ዝመፁ ከነኽብሮም ክንክእል ኣለና። ምክንያቱ እንታይ ተማሂሮም ካብ ክሎዝ ትገብሮም ስምዓዮም ብካልእ መንገዲ ቀስ ጌርካ ሽዑ ዲኹም ከመልክት መሰሎም ዘለካ ቀስ ጌርካ ኣረዳእዮም። ምክንያቱ እንታይ እዩ ዋላ እውን ኣይበሎም ምናልባት ናብ ሸጣውና ዓይነት ክምህሮም ይኽእሉ እዮም፣ ብዙሕ ነገራት ክግብልዎም ይኽእሉ እዮም ኣብ ሂወቶም፣ ብዙሕ ነገራት ስለ ዝዕንቅፎም ብዙሕ ነገራት ተፀራሪ ዘለዎ። ሕጂ ቆልዑት ንሕና ስኢልካ ወደይ ክመሃረለይ ኢልካ እትሰዶ ትምህርቲ እንታይ ተማሂሩ ከም ዝመፅእ ክትከታተሎ ክትክእል ኣለካ። ከም ወላዲ ግዜ ሃቦ ነቲ ወድኻ፣ ግዜ ረኣየሉ። እቲ ንኣብነት ሕጂ ኣብ ገለገለ ቆልዑት እንድሕር ረቢሾም ኣብ ገዛ ሓንቲ ዘላቶም ኣብ ገዛ መውዓሊ እያ እታ ቆልዑ ዘላቶም ማለት እዩ። ኣብ ገዛ ክውዕሉ ከለዉ ካብ ሰዓት ንኣብነት ሕጂ ናይ ሰዓት ወይ 2 ሰዓት ዕረፍቲ ክህልዎም ይኽእል እዩ እቶም ቆልዑት፣ ወይ ክፃወቱ እዮም ወይ ክርብሹ እዮም። እንድሕር ረቢሾምኻ ወይ ክትሃርሞም ኢኻ ከም ንስኻ ዝዓበኻዮ ማለት እዩ፣ ወይ ከዓ ገለ ክትገብር ኢኻ ማለት እዩ። እታ ሓንቲ ክትገብራ ትኽእል ቴሌፎን ኢኻ ክትቦም። ቴሌፎን ክትቦም ከለኻ ሕጂ እቶም ቆልዑት ንዓኻ ከይርብሹኻ ስለ ትደልዮም ስእልካ ኢኻ ክትገድፎም። ቴሌፎን እንታይ ይርኢ ኣለዉ ክፈልጥ ኣለካ። እቲ ቴሌፎን ክትቦ ከለኻ ዋላ እቲ ኣፕሊኬሽን ኣሎ ባዕልኻ ትቆፀሮ ንድሕር ክትክእል ትኾንካ ክትቆፀሮ ኣለካ። እንታይ ዓይነት ይርኢ ኣለዉ ናይ ዕድመ ክትገብረሎም ኣለካ ኣብቲ ኣፕሊኬሽን ዝርእይዎ ዝከታተልዎ ማለት እዩ። ሕጂ ማለት ቆልዓ ምዕባይ ቀሊል ኣይኮነን። ከም ስራሕ ኢልካስ ክትሕዞ ክትክእል ኣለካ። ኤሮፓ እዩ እዚ ዘይኮይኑ ወድኻ ልክዕ ከምቲ መንግስቲ ባጀት ትሰልዕ ኢኻ ባዕልኻ ኣዕቢኻ ንደቂ ንዕኦም ትቦም ኣለኻ ብሓፂሩ ማለት እዩ። እዚኣ ክብል ዝደሊ። ናባኻ ከሕልፈ ሰላም፣ ምናልባት ሕቶ እንድሕር ኣለካ ኮይኑ ወይ ኣነ ክሓቶም ነቶም ካልኦት። ዳርጋ ሰዓትና እውን እንዳኸደ እዩ። 15 ደቂቕ እዩ ተሪፉና ዘሎ። ግን ከምዚ ማክስ ሓፍትና ክትብሎ ዝፀንሐት ማለት እዩ፣ እቲ ብሕብረተሰብና ዝፈሪ ንብረት ከም በዓል ንኣብነት በለስ ብቡ መፅሓፍቲ ናይ ትግርኛ ሓቲማ ኣላ። ደብራ ምስ ወዳ ኮይና ሓሙሽተ መፅሓፋት ሓቲሞም ኣሎ። ናብ ኤርትራ ናብ ዓድና ዝኣትወሉ፣ ኣብ ኤርትራ ዝፀሓፍ መፅሓፍቲ ብትግርኛ ከዓ ናብኡ ናብዚ ዝመፀሉ ባይታታት እንድሕር ፈጢርና ወይ ከዓ ኣበይ ክረኽቦ ይኽእል ሰብ እውን ሓደ ሓደ ግዜ እቲ መፅሓፍቲ እንዳተሓተመ እውን ብምንታይ መንገዲ ክንገዝኦ ዝብል ኣሎ እሞ ናባኽን ክገድፎ ደብራን ቅሳነትን መፅሓፍቲ ሓቲምክን ስለ ዘለኽን ነቲ ተዓዛብና ንክረኽቦ ንደሊ ንደቆም ገዚኦም ክምህሩሉ ንዝደሊ ብምንታይ እዮም ክረኽብዎ ዝኽእሉ? ናባኽን ሓዲኽን ቅሳነተይ ጠፊኣ ኣላ። ቲቲ ሓፍተይ፣ እዚ መፅሓፍትኽን ኣብ ምንታይ እዮም ክገዝእዎ ዝኽእሉ? ብፍላይ ከዓ ኣብ ደገ ንዘሎ ኣብ ኤውሮጳ፣ ብፍላይ ኣብ ኣሜሪካ ስለ ዘለኺ ንስኺ፣ ኣብ ኤውሮጳ ዘሎ ብምንታይ እዮም ክንረኽቦ ንኽእል ነዚ መፅሓፍቲ? ኦኬ፣ so ኩለን መፅሓፍትና ኣብ ኣማዞን ኣለዋ። So Jonah's Global Footprints እንድሕር ኢልኪ will come up, or our website. Our website ከማነይ more about us. Not only ኣነን ጆናን ክስታይ ጥራሕ እዚ, yeah, we're writing books and our books ሓሙሽተ በፂሕና, they're all bestsellers. ግን ፖድካስት እንኮላይ ኣለና። So podcast ናተይ ናቱን and ኣብቲ podcast, it's like a radio station, right? So እቲ podcast we talk about culture, we talk about ናይ ኤርትራ፣ ናይ ካልእ ሃገራት ዝኸድናዮ፣ እሱ እንታይ ይመሃር ክኸይድ ከሎ ናብ ካልእ ሃገራት፣ ኣብ ኤርትራ ከይዱ እንታይ ተማሂሩ፣ ኣብ ታይላንድ ከይዱ እንታይ ተማሂሩ፣ and also like travel ክትገብር ከለካ ከመይ experience፣ ከመይ exposure እንታይ ይርኢ ኣሎ። So conversation ኢና ናቱን and different topics ኣለና። So season 1 already ወዲእና last year. ሕጂ ኸ season 2 record ንገብር ኣለና ኣብቲ ናትና podcast. So tinyglobalfootprints.com. So when you go to tinyglobalfootprints.com, ኩሉ about our books, everything about our podcast. And then the third thing ከዓኒ coaching ይገብረ ደቂ ኣንስትዮ ክፅሕፋ ዝደልያ ብትግርኛ or I'm sorry, not ብትግርኛ but ክፅሕፋ ዝደልያ መፅሓፍቲ ይሕግዘን። እቲ publishing ማለት እዩ። እቲ publishing process ካብ A to Z ከመይ ከም ዝኾነ፣ እቲ idea, how do you develop a book, how do you make sure እቲ መፅሓፍ ንዓልካ ኣነ ፅብቕቲ እያ እዛ መፅሓፍ ኢልካ ትፅሕፎን ካልእ ሰብን በበይኑ። So I help them, I coach them through the process ከመይ ጌርካ ከም ትፅሕፍ መፅሓፍ። I have five, six clients, ሰለስተ already publish ገይረን መፅሓፍተን ተወዲአን፣ some Eritrean, some ፃዓዱ። ግን it's helping women, it's helping others ናተን ከመይ 'cause ኩሉ ሰብ ክፅሕፍ ይደሊ እዩ። I think at one point or another ብዛዕባ ሂወተይ ክፅሕፍ ይደሊ እዩ፣ ብዛዕባ ኣደይ ኣቦይ or you know ደቀይ or anything, you know. So ኩላናስ ኣለና መፅሓፍ ክንፅሕፎ ንደሊ። So it's ከምኡ ክብሉ ከለዉ I coach them through the whole process to help them. ሕጂ ብዛዕባ እቲ coaching እንደገና ብዛዕባ መፅሓፍትና ኩለን ተፃሒፈን ዘለዋ መፅሓፍቲ ብዛዕባ እቲ podcast ኣብ website ናህና ኣሎ፣ Tiny Global Footprints። ኣብኡ ናይ email ኣሎ, so anybody can email me ኣብኡ። Also ኣብ Instagram ከዓ Tiny Global Footprints ኣብ Instagram ከማን፣ Facebook ከማን the same thing. So ኣብኡ ኣለና። Then you can find us anytime, they can contact us. ገለም ኣብቲ comment section ናይ ቲቲ website ኣን ናይ Instagram ዘሎ share ክንገብሮ ኢና። ቅሳነት ሓፍተይ ከ፣ ደስ ትብል መፅሓፍቲ ንቋንቋ ትግርኛ ትብል ከለኹሞ ብምንታይ እዮም ክረኽቦ? ብፍላይ ካብ ኣፍሪቃ ስለ ዘለኺ ነዞም ኣብ ኤውሮጳን ኣሜሪካን ዘለና ክንጥቀመሉ፣ ምክንያቱ ብቐሊሉ ኣይርከብን፣ ብፍላይ ከዓ ናይ ቋንቋ ትግርኛ ፊደላት ዝሓዘ መፅሓፍቲ ማለት እዩ። ናት ሰላም እዩ። ናትና ሕጂ ከምዚ ንኣማን ቅድም ነግሮ ነይረ፣ ንፌስቲቫል ኢልና እንዲና 200 ዝኮና መፅሓፍቲ ንካምፓላ ኢልና ኣውፂና። But we're trying to find a way. ዴብራ ክትዛረብ ከላ ክሰምዓ ፀኒሐ። I'll contact you, ዴብራ ሃብተይ። Yeah, because I'm even now we're trying to find a way. ከባቢ 15 ዝከውን መፅሓፍ ብትግርኛ ናይ ፅፅዋይ ተሰሪሁ ተኣርዩ ገለ ዝተወደአ ኣለና። ቅድሚ ሕጂ ዋላ ኣኪ ኣብ ሚቲንግ ነጊረኪ ነይረ ሰላም እዩ። ሕጂ እቲ ፅፅዋይ ከምዚ ዋላ ናይ በዓል ስንድሬላ ንኤርትራ ብናይ ኤርትራዊ እንታይ ሽሙ እንዳተኣታተና ገለ ብትርጉማት ብገለ ዝቀረብናዮ መፅሓፍቲ ኣሎ። ስጋዕ ሕጂ ኣብ ኣማዞን የለን። We're trying to find a way ከመይ ኢልና ኣብቲ ኣማዞን ክነውፅኦ ንክእል ንፍትን ኣለና፣ ወይ ብምንታይ ኢና ክንዝርግሆ፣ ብምንታይ ኢና ኣብዚህና ፕሪንት ክንገብሮ ንክእል። ኣብ ከምኡታት ፀገም ኣለና፣ ናይ ዓቕሚ ዋህዲ ኣሎ፣ ግን ደሓን we're trying ክንርኢ ኢና። ሓፍትና ደብራ እውን I think the right person እያ። ሓደ እቲ ትምህርቲ ከመይ ጌርካ ፓብሊሽ ትገብር እውን ካብ A and ስጋብ Z ኢላትና ኣላ፣ ክትምህረኪ ክትምህረና ስለ ትኽእል። I think ክልቴኽን ተዋሂድክን ክትሰርሓ እውን ትኽእላ ኢኽን ኣብ መፃኢ። ከም ዝበልኪ ቀሊል ነገር ኣይኮነን። ቅሳነት ሓፍተይ ኣብ ኣፍሪቃ ኮይና ናይና ተፀበይቲ ኢና ነርና ደኣ እምበር ባዕልና ሰሪሕና ኣይንነብር ነርና። እስኺ መርኣያ ናይቲ ኩሉ ሰብ ኢኺ። ምክንያቱ ኣብኡ ኮንኪ ነዚ ነገር እዚ ክትገብሪ ከለኺ ቀሊል ስራሕ ኣይኮንክን ትሰርሒ ዘለኺ። ስለዚ እቲ ሕልምኽን ራእይኽን ከዓ ከምቲ ትሓልምዮ ክኾነልኪ ይኸውን ከዓ ኣሎ። ትገብርዮ ኣለኺ፣ ልዕሊ እቲ ባይታ ዘለዎ ሰብ ኢኺ ትሰርሒ ዘለኺ እሞ ከም በዓል ደብራን ካልኦትን እውን ነዚ ዝሰምዑ ኣብቲ ናይ ፓብሊሽ ክሕግዙኺ ምሕፅንታ ነቕርበሎም። ዝኾነ ነገር እንድሕር ኣሎ ቅድሚ ምዕፃውና 10 ክኸውን እዩ ዘለና፣ 8 ደቂቕ ማለት እዩ። ዕቕቢት ሓውና እውን ጠፊእኻና ቀኒኻ፣ ጆይን ጌርካና ኣለኻ ዲኻ? እስከ እዛ ናይ ሎም ምሸት ታራን ፅልዋን ሕብረተሰብ ኣብ ምኽስታስ ህፃናት ኢና ንብል ዘለና እሞ ዓቢ ርእስቲ እዩ። ምክንያቱ ህፃናትና ተቐበልቲ ሕድሪ፣ ተቐበልቲ ሃገር፣ መፃኢ ኩሉ ስለ ዝኾኑ ማለት እዩ። ቅድሚ ኩሉ ከዓ ንሶም እንድሕር ኣለዉ ኮይና ከዓ እታ ንደልያ ዘለና ሃገርና ከዓ ክትነብረልና። ስለዚ እስከ ታራ ሕብረተሰብ ኣብ ኩስካስ ህፃናት እንታይ እዩ፣ ብፍላይ ከዓ ኣብ ስደት ንዘለና ማለት እዩ? ሕራይ፣ መጀመርያ ከመይ ቀኒኹም? ሓንቲ ቀኒኹም? ጠፊአ ቀኒየ ብዕረፍቲ፣ ድሓር ዝተፈላለየ መገዲ ንማህፀን ኣይተሳተፍኩን እየ ቀኒየ። ኣሜዚንግ፣ ናይ ሎማዓንቲ ብጣዕሚ እያ ደስ ትብል። ቁልፊ እያ ከዓ ናይ ወዲ ሰብ ምዕባለ ኣብዚኣ እያ ትርከብ። ሳምራዊት፣ ዲቦራ፣ ኩላትኩም ካልኦት እውን ክሰምዖ ፀኒሐ ሕጂ ዝበልኩሞ ብጣዕሚ ማሲ እታ ምዕባለ ናይ ወዲ ሰብ ትበሃል ኣብኣ እያ ዘላ ማለት እዩ። ሰብ ብውህበት እዩ ዝዓቢ። ሰላም ሓፍተይ፣ ውህበት ዝበሃል ኣለና ፈጣሪ ዝሃበና፣ ንሱ ይፈላለ እዩ። ገለ ሙዚቃ፣ ገለ ፀሓፊ፣ ገለ ማለት ሰናዳይ፣ ገለ ገጣማይ፣ ገለ ኮኮ ይኸውን፣ ገለ ዘዋራይ ምሻሉ ኣብ ዝተፈላለየ ኣብ ውሽጥና ውህበት ኣለና፣ ጊፍት ኣለና። እዚ ናቹራሊ እዩ፣ ምልላዊ እዩ፣ ግን ብርቱዕ እዩ። ከምዚ ወርቂ ፍሒርካ ትረኽቦ ውህበትካ እውን ምፍሓር የድልዮ እዩ። ስለዚ ብፍላይ ቆልዑ ምክትታል የድሊ። ክመስሎም ይኽእል እዩ እቲ ውህበቶም ዘይኮነ፣ ጊፍት ናቶም ዘይኮነስ ካልእ ባህ ዝብሎም ክመስሎም ይኽእል እዩ። ስለዚ እንዳኸድካ ደድሕሪኦም ብቕልል ዝበለ ታለንት ዘለዎም ክተለልዮ ትኽእል ኢኻ እንድሕር ደኣ ፍሬንድስ ኮንካ ምስኦም። ከምዚ ዴቦራ ሓፍትና ዝገበረቶ ማለተይሲ ትኸይድ ምስኡ ተለልዮ፣ ድሓር ክፅሕፍ ሪኣቶ ማለት እዩ፣ ኣፕሪሼት ትገብሮ። ብጣዕሚ ኣሜዚንግ ማለት ናይ መጨረሻ ኣብነት ዝኸውን እዩ። ዝኾነ ሰብ እንተሪኢኹሞ ንኣብነት ዓበይቲ ፀሓፍቲ ወይ ደረፍቲ ንውሰድ፣ በዓል ማይክል ጃክሰን፣ ንሳ እያ እታ ሙዚቃ ረኺብዋ፣ ሽዑ ንኣ ስለ ዘዕበያ ነብሱ ሪስፐክት ስለ ዝገበረ ኩሉ ሰብ ኮፍ ኢሉ ናብኡ ዝኸይድ ማለት እዩ። ስለዚ ኣብ ውሽጥኻ ዘሎ ውህበት እንተ ደኣ ኣለሊኻዮ ነዕቢኻዮን በቃ ሰብ ይኸፍለካ እዩ፣ ናይ ግድን እዩ ዝኸፍለካ። ወይ ጠበቓ ትኸውን ወይ ሓኪም ትኸውን ወይ ፀሓፋይ ትኸውን። ነብሱ ዘኽበረ በቃ ክብርስ ኣብኣ እያ ዘላ። ናይ መጨረሻ እያ ደስ ኢላትኒ ፀኒሓ እዛ ክትብልዋ ዝፀናሕኹም። ስለዚ ቁልፊ እያ ከዓ ማለት እዩ። ኣብ ዓድና ምልስ እንተልና ክራር እንተሒዝካ ይሰብሩልካ፣ ሻምብቆ እንተኮይና የሕርርዋ፣ ኩዕሶ ተቐዲዱና እዩ። ከምዚ ውህበትካ ክትገብር ኣሸጋሪ እዩ ነይሩ እቲ ባህልና። ግን ኣብቲ ቅዱም ጌጋ ተደቂስና ክንነብር የብልናን ንሕና ፈሊጥናዮ ኣለና። ስለዚ ኣብ ደገ ውህበት ደቅና ምእታን ክንለሊ ወይ ውህበቶም ንሶም ምእታን ከለልዩ ዓብዪ ምስኦም ጥቡቕ ዝኾነ ዝምድና የድልየና እዩ ከይግፍሕ። ደቅና ጥራሕ ዘይኮነ ስቲል ንሕና ዓቢና ከለና ዕድል ኣለና። ብጀካኣ ኮንቶ ኣይንዓብን፣ ኮለል ኢና ንብል። ወላ ንሕና ወላ ኣነ ሕጂ ከይፈለጥክዎ እንተፀኒሐ ቅልል ዝበለት እያ ንሳ። ንሳ ኣብ ዩኒቨርሲቲ ትረኽባ ንኻ ምስ ኣለለኻያ ንዩኒቨርሲቲ እንተኸድካ ፅብቕቲ እያ። ሳክት ዋላ ናብ ዝኾነ ኮሌጅ ተኸድካ ግን ዋላ ዝተምሃርካዮ ኢኻ ትፀልኦ እሞ ቀዳምነት ኣብቶም ናይ ፅባሕ ወለዶ ዋላ እውን ንኣና ብውህበትና ክንሰርሕ ኣዝየ ኣነ እውን ዝተባብዕ ንወለዲ ወይ እውን ብጥቡቕ ክንሕዞ ከም ዘለና። የቐንየለይ። ግን ደስ ዝብል ትምህርቲ፣ ብጣዕሚ ግዱሳት ኣዴታት ኬፍ ዘለክን ማለት እዩ። የቐንየለይ ሰላም ሓብቲ። ኣማን ሓወይ፣ ናባኻ መዕፀዊ ክንገድፎ። ቅድሚ ምዕፃወይ ግን ደብራ ሓፍትና ሕፅር ዝበለ ምሸት ኢና ኣምሲና። ኣብ ካልኣይ መደብና ንስኽን ጆና ናይ ግድን ክትመፁ ኣለኹም። ብጣዕሚ ደስ ትብሉ ኣቦ ኣሚን ኣደን ወድን ኢኹም እሞ ብፍላይ ጆና ኣበይ ኣሎ? ብዙሕ መርኣያ ክኸውን ዝኽእል ቆልዓ እዩ ናይ ብሓቂ። ብፍላይ ከዓ ኣብ ደገ ተወሊዱ ንዝዓብዩ ሲ ከምኡ ኣብቲ ናቱ ዕድመ ከምዚ ቋንቋ ክኢሉ፣ ቋንቋ ምኻል ደይኮነ እውን ኣብዚ ንኡስ ዕድሚኡ ሓሙሽተ መፅሓፍ ፅሒፉ ክሪኦ ከለዉ ሲ ክንደይ እንዳደለዩ ክገብሩ ዘይክእሉ ህፃውንቲ ክህልዉ ይኽእሉ እዮም። ነዚ እንድሕር ሪኦም ግን ባባ ማማ ኣነ እኮ ናይ ምፅሓፍ ድሌትን ፍቕርን ኣለኒ ክብሉ ስለ ዝኽእሉ I think ናይ ክልቴኹም መደብ ኣብ መፃኢ መደብ ክንገብር እሞ ጆና ሓወይ ወደይ ኣለኻ ዶ? Open the mic. I was on mute. No, I said we would love to. Thank you, Salam. Yeah, we would love to come. እንደገና ክንመፅእ። Yeah, we would love to. What do you want to say? ጆና? ናይ መወዳእና ዝኾነ ነገር ክትዛረብ ትደሊ ጆና ወደይ? የቐንየለይ። ንሕናን መፅሓፍናን please, please buy it. How do you say in Tigrinya? በጃኹም ገዝእዎ ናህና መፅሓፍ። ኣነ ክገዝአ ወደይ ወዲ 8 ዓመት ኣለኒ። ዓንተወይ የርእየ ነይረ። ብፍላይ እቲኣ ኣብ ኣስመራ ከይድኩም ዝፀሓፍካያ ብጣዕሚ ደስ ኢልዎ። ናይ ኤርትራ ካልቸር ባህሊ ስለ ዝኾነ ዝበልክዎ። So definitely ክንገዝኦ ኢና። ኣብ ኣማዞን ስለ ዝኾነ ብቐሊል እዩ ናትኩም ዝርከብ። ግን ኣብ ካልእ ግዜ ናብ ማህፀን መደብ ክትመፂኻ ነዚኦም ከማኻ ዝኣመሰሉ ህፃውንቲ ከመይ ጌርካ ቋንቋ ትግርኛ ከም ትፈቱ፣ ከመይ ጌርካ ከም ተምሃርካ፣ ከመይ ጌርካ ፅሒፍካ ተንብብ ምዃንካ ክትነግሮም ኢኻ። ሓራይ? ሓራይ መፅሓፍ ተነብብ ከማን ምሽ? እወ። Yeah? Okay. ናባኻ ከማን ወይ እንደ ማለት ድሕሪ ጆን ምስ ሰማዕኻ ኩሉ ዋላ ትግርኛ ይጠፍኣካ ሓቂ ተሓሽ ተኸትሓት። ብጣዕሚ I'm appreciate ጆን ብጣዕሚ ኣብዚ ከጣቕዓልካ ንኹላትና ኣጣቕዑሉ ጆን ቀዳም። የቐንየለይ። ብራቮ ብራቮ፣ ብጣዕሚ ንፉዕ፣ ብጣዕሚ ንፉዕ። ቀጽሎ። ካልኣይ ግዜ ምስ መጻኻ ጥዑይ ጌርና ክንሓተካ ኢና። ኣጆኻ ተዳሎ። ምናልባት 10 መጽሓፍ ሒዝካ ክትመጽእ ትኸውን ተስፋ እገብር። ትነግረና ከዓ እንታይ ክንገብር ኣለና። ንባባ እንታይ ኢኻ ጽሒፍካሉ ገለ ክንፈልጥ ኢና ማለት ኣብታ ዝመጽእ ዘሎ። ሓራይ። Thank you, thank you, thank you ጆን። ኣነ እኮ ዝብሎ ነገር የብለይ፣ ምክንያቱ እቲ ኩሉ ነገር ኢልኩም ኢኹም። ኣበይቲ ከዓ ዝበሃል ሕጂ ሲ ነዚ መደብ ተገዲስኩም ዘዳለኹሞ መደብ ማህፀን ዋላ ሰላም ዋላ ካልኦት ጉሩብ ማህፀን ማለት እዩ። ንዓይ እውን ኣብ መደብ ዝዓደምኩምኒ ናብዚ ንእሽተይ ነገር ንኸበርክት ብልቢ ከመስግነኩም ዝደሊ። ምናልባት ቅሳነት ወይ ምስ መሳርሕትኺ ገለ ነገር ክትብልዮ ዘለክ እንድሕር ኣለክ ኮይኑ ከዓ ቅድሚ ናብ ካልእ ምግዳፍና ንዓኺ ክገድፈልኪ። ኖ በቃ ዝበሃል ተባሂሉ እዩ። Thank you, thank you ሰላም፣ thank you ዴቦራ for coming and joining us ኣብ last minute things። በቃ ኩሉ ኢና። Thank you. Yeah, ንሕና I feel like እዚ good platform፣ እዚ ክዓቢ ዘለዎ I think platform እዩ because ኩላናስ ካብ ኩሉ ዓለም ተኣኪብና ኣለና። Even ኤርትራ፣ I was shocked። ንሰላም እሺ really ንኤርትራ ኢለያ because I didn't know ካብ ኤርትራ ከም ዘላ፣ Europe, Uganda, it's amazing። ንሕና I think responsibility ኣለና ነቲ culture ና ክነዕብዮ and also ንቆልዑት ክነርእዮም እቲ exposure ጌርና። So I look forward to ኩላህና connected ክንፀንሕ and more ከምዚ conversations is good. So we need to have conversation and ንተሓጋገዝ also ከም ዝበልናዮ like ናህና መፅሓፍቲ ሕጂ ናይ ብትግርኛ ከተርጉሞ ፍትን ኣለኹ because it's ትግርኛ ኣብ ኤርትራ ምስ ከድና ኣንቢብናሎም ኢና እቲ መፅሓፍቲ ናህና፣ እቶም ቆልዑ ፈትዮሞ፣ but ንሕና ከነንብቦ ከለና ካልእ ሰብ ክትርጉሞ ነይርዎ። So ብትግርኛ ስለ ዘይኮነ ግን they loved it, the kids loved it። ብእንግሊሽ ምዃኑ ከማን ፈትዮሞ፣ ግን እቲ ብኤርትራ ዘሎ መፅሓፍቲ ካብዚ ኣምፂና ክንተሓጋገዝ ኣለና። And በለስ ቡቡ, you were saying to Jonah, what were you saying? You want to tell her? Yeah. ኣነ ይፈለጥኩ ነይረ but ንሱ Yeah, you can say it in English. Say it in English. My baby cousin, he likes to watch Veles Bubu. Yeah, I'm so happy. I'm so happy to hear that, Jonah. And about your books, your mom is gonna give me a call. We'll talk about it, and then we'll see how we can advertise your books in Beles Bubu so everybody can see it, and then everybody can buy it. Okay? We're gonna talk And then we're gonna help them bring their book here in the US too, right? Yeah, yeah. This is how it starts. I'm so proud of you. We'll even have a small interview for you, so every kid can see you all over the world. Every Beles Bubu audience is gonna see you and they're gonna know because you're amazing, you're smart. We're so proud to meet you. Thank you, Jonah. Thank you. Thank you so much. We appreciate it. Thank you. ምናልባት ሰላም ከይበልካ ከለኺ እንታይ ክብላ ነገር ካብዛ ዘረባ ዝሰርቕ ዘለኹ፣ ቅሳነት ነቶም ናትኪ ተምሃሮ ሒዝክዮም ምፂ፣ ከም ኩላቶም ተምሃሮ መደብ ናይ ቆልዑት ክንገብረልኩም ሓደ መዓልቲ። እዚ መደብ ምስ ጆን ዘለዎ፣ ምናልባት ከዓ ካልኦት ቆልዑት እንድሕር ኣለኹም ኮንኩም ናይ ኤውሮጳ ከም ደቂ ሰላም ደቂ ካልኦት ሓደ መዓልቲ ናይ ቆልዑት መደብ ከምቲ ዝግበር ከማን ደስ ይበለኒ። Yeah, great idea. ፅቡቅ idea። ብዙም ጌርካ። Amazing. It's amazing. ግዜ ንእሽታ ከየብለና እምበር ምናልባት ቀዳም ተኮይኑ ፅቡቅ ነይሩ፣ ዓርቢ ወይ ቀዳም ተኮይኑ፣ ዊኬንድ ተኮይኑ ፅቡቅ እዩ። But we're planning በዚኣ ናይ እዚኣ ዝበልኩኪ ዴቦራ ካሽሙ we've plan ላዛ ቆልኡት ትብል ሓዲሽ ኣጋጣሚ ቆልዓ ተሲኣታ ከይዳ እምበር ላዛ ህፃናት ትብል ፕሮግራም ንጅምር ኣለና። ከምዚ ጆና ዓይነት ቆልኡት, smart kids, genius like you, Jonah. So we're gonna interview those kids, we're gonna bring them ኣብኡ ኣምፂና ክነላልዮም ነዚኦም ኣሎ። ሕጂ ኣብ ካምፓላ ኢሎምና ሓደ ሮቦት ሰሪሑ፣ ኤርትራ እዩ። ንእሽተ ሮቦት ሲ ባዕሉ ሰሪሕዋ from start to ካብ ጀሚሩስ ወዲእዋ ባዕሉ። ሕጂ ከምኦም ዓይነት ሰባት እንዳምፀናስ ቆልኡት ብህልፊ ክንሓትት ክነላልዮም because ንጆና ተሪኦም ንዓኻ ተሪኣ ጆና, if my baby sees you and she would want to be like you, yeah, so that's why we're going to start a new program to introduce people like geniuses, amazing people. ከምኡ ጀሚርና ኣለና፣ ግን ክንጅምር ኢና፣ ክንዕልል ኢና ፅቡቅ ጌርና። We'll come up with a plan ደሃነይ። Thank you. እንኳን Yeah, no, that's really good. Yeah, no, that's really good. ከምኡ I think ቆልዑኻ like they get it from ቆልዑ, right? Like ሕጅስ oh ኣነ ናይ ቆልዓ ፅሒፈ ኢለስ kid can't relate ንዓይ, I'm an adult። ግን ቆልዓ ፅሒፈ ክብሎም ከሎ it's a different message። ሕጂ ኤርትራ ምስ ከድና like እቶም ቆልዑ ምስ ኣንበብናሎም እቶም ቆልዑ ክላት ኣነ ኸ ክፅሕፈ ብዛዕባ ብሽክለታ ክፅሕፈ፣ oh ብዛዕባ ኣነ ኸ ብዛዕባ ኣድጊ ክፅሕፈ ኢሎም like ኩላቶም ነናቶም ክነግሩና ጀሚሮም ብዛዕባ እንታይ ክፅሕፉ ከም ዝደልዩ። And then ኤሪ ቲቪ interview ገይሮምና ነይሮም። ኣብኡ ዝረኣይዎ ከዓ ሕጂ ሹ ጃንዋሪ ከድና ከለና እዩ። ሕጂ ሳመር ከይደ ከለኹ ክፅሕፍ ጀሚረ እኳ ነ ምስ ረኣናኩምስ ክፅሕፍ ጀሚረ። So ቆልዑ they learn from other kids, you know. So ከምዚ ትብል ዘለኹ like bringing ሮቦት ዝሰርሐ ካልኦት you know ፅቡቅ ንፉዕ ዝኸዱ ዘለዉ ቆልዑስ is an example, good example ከማነ የተባብዖም, which is nice. ኣማን ሃወይካ ነሳ ድበልካያ ሕቶ ኣነ ሰማማዓለ ጥራይ ደቅና ሰዓት 8 ሰዓት 9 ስለ ድቅሱ ቅድሚኡ ሰዓት ርኢና ክንገብሮ ንክእል ተኮይና it's nice ኩሎም ክላለዩ። ፀገም የብሉን። ዋላ ቀዳም ቀትሪ ክኸውን ይኽእል እዩ ኣብ ዊኬንድ። ኣብቲ ብናትኩም ምናልባት ከይመስል ይኽእል ብናይ ኣሜሪካ ቀትሪ ክኸውን ይኽእል እዩ። ቀትሪ ንኩሉ ዝጥዕም ማለት እዩ። ተሰማሚዕኻ። እወ። Like ከምዚ ናትኩም around 4 p.m. ክንደይ እዩ ዲፍረንስ ናይ ኤርትራን ናይ ዩጋንዳን? Is the same? Is the same? Okay, so ኣብዚ like 4 p.m. ብኣኹምስ it's ብኣናስ 10 ናይ ንግሆ እዩ። So it's good. We can do it. Yeah, exactly. ክኸውን ይኽእል እዩ። So we can do it. Yeah, let's plan. Oh, we'll do something. Yeah. ኣነ እዚኣ እንታይ ድበሃል ክሓስብ ፀኒሐ ኣብ መንጎ ኣቴክን ከይከውን። እቲኣ ኣርእስቲ ሲ እንታይ እያ ትብል? ተራን ፅልዋን ሕብረተሰብ ኣብ ምኽስኳስ ህፃናት እያ ትብል። ሕብረተሰብ ማለት ኣነ፣ ሰላም፣ ቅሱን፣ ኣማን፣ ደብራ፣ ማክሲ and ኤደን ኩላትና ኣብዚኣ ዘለና እሶም ኢና እቶም ሕብረተሰብ ንበሃል። ስለዚ ከምዚ ኢልና ተኣኻኺብና ደቅና ከምዚ ኮንትሪቢዩት ትገብሩ ኣለዉ፣ ከምዚ ገይሮም ሰርሑ ኣለዉ ገለ ክንብል ከለና እቲ ፅልዋ ላይክ ንሕና ኢና ነቲ ተልእኾ ሕብረተሰብ ኣብ ህፃናት ንሕና ኢና ንፍፅሞ ዘለና ማለት እዩ። በዚ ኣጋጣሚስ እሳ እያ እታ ከምዚ ኢልና ምሕባርና፣ ከምዚ ኢልና ኣይድያ ሼር ምግባርና፣ ሓሳባት ምልውዋጥና ሲ እታ ኣርእስቲ እሳ እያ ንባዕላ። ሕጅስ ወለዲ ኢና ኩላትና፣ ኣክቹሊ መብዛሕትና ማለት እዩ ወለዲ ኢና፣ ምስ ህፃናት ደለና ኢና። ስለዚ እዚኣ ንገብራ ዘለና ንባዕላ ተራን ፅልዋን ናትና ኣብቲ ምዕባይ ናይቶም ህፃናትና ማለት ናይ ምኹስኳስ ህፃናትና ሲ እንታይ ዝበሃል እያ። So we're doing it, like ንገብራ ኣለና ከይተረዳእና። ስታ ኣርእስቲ ንባዕላ ከማንሲ ኣብዛ ፕላትፎርም እዚኣ ኣብዛ ምሸት እዚኣስ ጌርናያ ምሲና ማለት፣ ብፍላይ ከዓ ሕጂ ደቅና ክነእትዎም ከለና። ምክንያቱ ኣነ I have seen እንታይ እዩ ገለ ቅድሚ ገለ ዓመታት ንእሽተይ ናይ ዩቲዩብ ቻነል ጀሚረላ ነይረ ንጓለይ ብናተይ ስራሕ ምክንያት እንታይ ዝበሃል ገይረያ ማለት እዩ። ሕጂ ኣብ ጃፓን ዝቕመጣ ቆልዑት ኣለዋ ደቂ መሓዛይ፣ ዶክተር ፊዮሪ ትበሃል፣ ሰለስተ ቆልዑት ኣለዋኣ። ከምዚኣ ብዙም ኣራኺብናየን ምስተን ቆልዑት፣ you have no idea ክንዲ ምንታይ እየን በቃ ተወሃሂደን ሜሞሪ ሒዘን ገለ። ኣይቀፀለን ኢንፋክት፣ ግን እንተ ዝቕፅል ነይሩ ኢልና ክሓስብ ከለኹ ሕጂ ዓብ ነገር ምኾነ ነይሩ፣ ግን በብመንገድና ኣጋጣሚ ስለ ዘይጠዓመና። እዚኦም ቆልዑ እዚኣቶም ከዓ እንተ ደኣ ኣምፂናዮም፣ እንተ ደኣ ኣረኻኺብናዮም፣ ኣነ ካብ ናይ ደብራ ካብ ናይ ቅሱን ተመክሮ እንተወሲደ ኤዱ ከምኡ እንዳበልና እንተቢልና እቲ ተራን ፅልዋን ናይ ሕብረተሰብና ባዕልና ኣብዚ መርኣያ ኮይና ኣለና ማለት። ከምዚ we're bridging እቲ gap bridge ንገብሮ ኣለና። So yes, of course we don't have to ተራ ናይ ሕብረተሰብ ኢንፋክት ኣብ ስደት ብጣዕሚ እዩ ከቢድ። ኤርትራዊ ወላዲ ናትካ ናይ ውላድካ ጥራይ ኣይኮንካን፣ ናይ ጎረቤትካ እንኮላይ ወላዲ ኢኻ። ቆልዓ ፅርግያ ክሰግር እንተሪኢኻዮ ውላዲ ኣይኮነን ኢልካ ሸለል ኣይትብሎን ኢኻ፣ ተስግሮ። ክጋገ እንተሪኢኻዮ ኣብ መንገዲ ወዲ መን እሞ ገለ ኢልካ ስቕ ኣይትብልን ኢኻ። ጠፍ ማለት በቲ ዝግብኣካ ተማእዝኖ። ኣብ ኤርትራ ኣብዚ ከምኡ ኣይኮነን። ምስ ወፃኻ ደይ ውላድካ ይውላድካን እዩ፣ ዘይወለድካዮ ድማ ንስኻ ዋላ ሓንቲ ሬስፖንሲቢሊቲ ክተብል ኣይትደልን ኢኻ። ስለዚ it's all about it ማለት እዩ። እቲ ከምዚ እቲ ፕላትፎርም ንባዕሉ ክንራኸብ፣ ከምዚ ጌርና ክንወሃሃድ፣ ክንረዳዳእ፣ ንደቅና ክነምፅእ ገለ፣ ዋ it's amazing። Yeah, sure. I was also gonna say, like, it could be big, ምሽ? ወላ I know ሕጂ Zoom ኢልና ከምዚ ኣማን ዝበሎ, like, we were thinking in Zoom, but Zoom, you could come to Japan, you know, Japan is, like, so far, you know, ግን still they can join, you know. ኣብዚ US ዘለዉ ቆልዑ can join. There is ናይ ቆልዑ ናይ ኤርትራውያን ዝእከብሉ on Saturdays ኣብዚ ዓዲ ኣብ DC። ኣብ DC ግን ብዙም እዩ ዝገብሮ። So people from, like, everywhere, Atlanta, Denver, DC, they all come up to Zoom. And then ኣብኡ ከድና ኣንቢብናሎም ነርና and we told them about us ገለ like 2 months ago ኣንቢብናሎም ነርና ኣብቲ Zoom. So ንሳቶም ዕደሙ, they can come too, you know, so to know other kids are, you know, in Uganda talking to them and ኤርትራውያን እዮም ከምኦም and, you know, in other parts of the country, it's belonging, it's belonging ንህቦም ኣለና። And ምስ ወፃኻ, like ኣብ ሃገርካ ምስ ወፃኻ, one thing you lose is who you are, like, you know, your belonging እያ lose ዝገብር፣ እታ family value ገለስ you don't have that. ኤርትራ ከይድ ከለኹ I keep going back lately because it's in a family value, it's so high, you know. እቲ ንሕና ከዓ ነቶም ቆልዑ I think we're bringing that by bridging it, by bridging እቲ gap ዘሎ ኩሉ ሰብ ሕጅስ ጆና to say, oh, ናብ ዩጋንዳ, you know, ናይ ሰምራዊት ደቃ ተዘሪአዮም ኣብ ዩጋንዳ እንተዛሪቦም, it's like beautiful, you know. ንሕና ከዓ እንድሕር ክንቅፅሎ ኣለና። I think this is bigger than we're thinking even, you know. Yeah, of course. ናይ ብሓቂ ኣዝዩ ምሻሉ እንታይ ናበይ መርሓካ ኣይንፈልጥን ኢና፣ ግን when you start doing it ግን ባዕሉ እቲ መንገዲ እንዳበለካ፣ እቲ ኣይድያ እንዳሃበካ፣ bigger pictures እንዳ ኣብ ርእስኻ እንዳተሰርሐ ይኸይድ። ቀሊል ነገር ኣይኮነን። I really believe ሓደ ዓብ ነገር, though it's virtual, but ክኸውን ዝኽእል ነገር እዩ, which is that we expect something. Yeah, absolutely, absolutely. ማክሲኻ ካብ ኣስመራ ተምፅኦም እቶም ቆልዑ maybe. Yeah, of course. ክፍትን እየ። ሕጂ እኳ ብጌጋ ከይትርድእኒ ኣብ ክስታይ እየ ዘለኹ፣ ኣብ ኣዲስ ኣበባ እየ ዘለኹ። That's why ከምዚ ዓይነት ዕድል ረኺበ። ኣብዚ ፅባሕ ሶኒ ግን ክምለስ እየ ንዓድና። እንድሕር ከምዚ opportunity ተረኺቡ ግን ዝተኻእለ መጠን ኣብዚ መደብ ክሳተፍ ክፍትን እየ። ሓንቲ ሕቶ ግን ንቅሳነት እኳ ጌና ኣይጀመረትን። እቲ መፅሓፍቲ ናትኩም ኣብ ኤርትራ ክኣትወሉ ዝኽእል መገዲ እንተዝፍጠር ከምዚ ብጣዕሚ ፅቡቅ ነይሩ ምበልኩ። ኣይመለስክለይን። No, ሓቲተ ኣብኡ ከለኹ, you know, ሕጂ one ብእንግሊሽ እዩ፣ it's not ብትግርኛ ኣይኮነን። So እቲ ሰብ I think more ብትግርኛ ዝገዝእዎ በዝሕ, even though I think ናይ እንግሊሽ ክገዝእሎም ኣለዎ because English is such a global language, you know. ሕጂ ብእንግሊሽ ተትምህሮም ኣይኮነን፣ ኣብ መንጎ ዳ ቆሪፀኪ ከይከውን እምበር። No, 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 go ahead. ከምኡ ኢሎምኒ ንዓይ, that's why. ሕጂ ንኣብነት ብዙሓት ቤት ትምህርትታት ትግርኛ ቋንቋ ኣዲኦም እንድዩ፣ ፅቡቅ ገይሮም ዝመሃርዎ እዩ። እቲ ንጥቀመሉ ናይ እንግሊሽ መፅሓፍቲ ሕጂ ንኣብነት ኣነ ዝሰርሓሉ ዝነበርኩ ክስታይ እዩ፣ ናይ ዓዲ እንግሊዝ መፅሓፍቲ ኢና ንጥቀም ዝበዝሕ እዋን ከምዚ ኣብ ትሕቲ። ሕጂ already እቲ ናይ እንግሊሽ መፅሓፍቲ ኣሎ። ግን I'm talking about stories ከምዚ ናይ, I'm not ናይ education ዘይኮነስ like story. This is እዚ ሕጂ ናህና ንፅሕፎስ ናይ ታይላንድ ሕጂ እንድሕር ኮይኑስ ታይላንድ is a story. Yeah, stories ማለት እዩ። Stories, fictions ገለ ዝጥቀም ንምምሃሪ፣ ንምንባብ፣ ንኸንብቡ ንጥቀመሉ ዝበዝሕ እዋን በቃ ካብ foreign countries ዝመፀ እዩ። ሕጂ ብኤርትራዊ ዝተፃሕፈ ማለት ተቐፃልነቱ ገለ ሕጂ ክስታይ ክኸውን ይኽእል እንድዩ፣ ዋላ ኣብቲ ኣብ ናይ ኤርትራ book stores ክህሉ ብጣዕሚ ፅቡቅ እዩ። ሕጂ እቲ ናይ ምልላይ ነገር እዩ። Yeah, number ኪ ሃብኒ and then we'll talk. ካብ ሰላም ዋላ ክወስደ number ኪ፣ ሰላም ተለዋ ቅድሚ ምምላስኪ and then I can call you. ክዛረበኪ ብዛዕባኡ። But yeah, I would love that. ድሕሪ መደብና እዛ ዕላል ክንቅፅላ ኢና። ሕጂ ዳርጋ መደብና እንዳወዳና ስለሆነ ካብ ላይቭ ክንወፂና ግን ብድሕሪት ኮይና ክንቅፅሎ ብሓደ ኮይንክን ምእንቲ ክትዕላ። ክቡራት ተዓዘብትና መደብና ኣብዚ ክንዓፂ ኢና። ናይ ብሓቂ ደስ ዝብል ምሸት ኢና ምሲና። ንዕዱማትና ንኩልኹም ብሽመይን ብሽም ኣባላት ማህፀን ከምኡውን ተዓዘብቲ መደብ ማህፀን ብልቢ ከመስግነኩም ይደሊ። ኣብ ዝመፅእ ዘሎ ሓሙስ ብሰላም ስጋዕ ንራኸብ። ብሩኽ ምሸት፣ የቐንየልና።